የቐንየልና ባሻይ። ጽንሕ ኢለ ንእሽቶይ ግዜ ምስ ረኸብኩ ኣነ ቁሩብ ክሓተካ፣ ሕቶ ዘይኮነስ ክትጠቕሶም ዝደልዮም ነጥብታት ወይ ክትገልጾም ዝደልዮም ነጥብታት ኣሎ። ሕጂ ግን ናብ ኣሚኖ ክሓልፍ እስኪ። ኣሚኖ ኢድካ ሓፍ ኣቢልካ ኣለኻ። Go ahead. Thank you, thank you ዘርኡ። ሰላም ንኩልኩም ደጊመ። ብተወሳኺ ድማ ንጋባእ ነዚ ፕሮግራም እዚ ሒዝኩም ምቕራብኩም ብጣዕሚ የመስግነኩም። ከምኡ ክልተ ኣጋይሽ ሓውና ጀማል ይኹን ከምኡ እውን ኡስታዝ ባሻይ፣ ናይ ብሓቂ ብዙሕ ቁም ነገር ሓዘል፣ ብዙሕ ክንመሃረሉ ንኽእል መልእኽትን ትሕዝቶን ሒዞም ምቕራቦም ከዓኒ ንዕኦም እውን ወመስግኖም ማለት እዩ። ልክዕ ብፍላይ እዚ ሎም መዓልቲ ንሕና ተኣኪብናሉ ዘለና እቲ ቅንያት ናይ ነፃነት ኤርትራ ወይ መዓልቲ ነፃነት ኤርትራ ኣብኡ ዘተኮረ ኮይኑ፣ ከምቲ ኣብ መጀመርያ እውን ዝጥቀስ ዝነበረ፣ ያሬት ኩላትና ከማኒ እቶም ሰብ ፕላትፎርም ሲ ብሓደ ኮይንና ብሓደ ከነብዕሎ በቒዕና ተንኸውን እውን ብጣዕሚ ፅቡቕ ነይሩ። ኮይኑ ግን ሕጂ ከምቲ ዮሃንስ ዝበሎ ሲ ኣነ እውን ኣብ ክልተ ካልእ ገዛ ነይረ እየ ናብዚ ናብቲ እናበልኩ ገለ፣ ምክንያቱ ኣብ ኩሉ ክህሉ ስለ ተገደድኩ ማለት እዩ። ልክዕ ብዛዕባ ናይ ነፃነት ብፍላይ ኣብዚ ቅንያት መዓልቲ ነፃነት እዚ ብወገን እቲ ስርዓት እቲ ኩላትና ንሪኦን ንሰምዖን ዘለና እዩ። ኣብ ጓይላን ዳንኬራን እዩ ዝርከብ ዘሎ። ብወገን ኣብ ወፃኢ እንርከብ ኤርትራውያን ብፍላይ እቶም ተቃወምቲ ገለ ካባና እዚ መዓልቲ እዚ ታሪኻዊ መዓልቲ ስለ ዝኾነ ከቢድ ዋጋ እውን ስለ ዝተኸፍሎን ነዛ መዓልቲ እዚኣ ኣብ ነንሕድሕድና ኢህን ሚህን ንብለሉ ከምዚ ንገብሮ ዘለና፣ ከምኡ ናይ 33 ዓመታት ኣብ ሃገርና ዝሓለፈ ፅንተት ይኹን ወይ ከዓኒ ብርሰት ናይ ሃገር ብምሉኡ ነዚታት ብግቡእ ጌርና ንግምግመሉን ንመዝነሉን ንቕድሚት ከ እንታይ ክንገብር ኣለና ኢልና ንዘራረበሉ በዚ ኣገባብ እዚ ከነብዕሎ ዝመረፅና ብዙሓት ኣካላት እውን ክንህሉ ከለና፣ እታ ሓንቲ ወቐንዲ ክዛረበላ ዝደሊ ከም ሕቶ እውን ከቕርባ ናብ ብፍላይ ባሻ ይኹን ወይ ከዓኒ ጀማል ብዝያዳ ናቶም ርእይቶ ክሰምዕ ስለ ዝደሊ፣ ገለ ገለ ከዓኒ ነየናይ ነፃነት ኢና ከነኽብር? እዚ ነፃነት ዘይኮነስ ባርነት እዩ። ንባርነት ከዓኒ ነኽብረሉ ኣብነት የለን ዝብል ርእይቶታት ይስማዕ ማለት እዩ። እቲ ፍልልይ ዘሎ ኣብ መንጎ እቲ መዓልቲ ነፃነት ተባሂሉ ተረጋጊፁ ዘሎ እሞ ን33 ዓመት ነኽብሮን ንሕጎሰሉን ንሕበነሉን ዘለናን እቲ ኣብ ዝኾነ ይኹን ሃገር ኩለን ሃገራት ዓመታዊ ናተን መዓልቲ ነፃነተን የኽብራ። ኣብቲ ሃገር ዲክታቶር ይሃሉ፣ ዲሞክራሲ ይሃሉ፣ ፅፉፍ ምምሕዳር ይሃሉ፣ ዘይፅፉፍ ምምሕዳር ይሃሉ፣ ኮይኑ ግን ታሪኻዊ ዕለት ስለ ዝኾነ እዛ ጉዳይ እዚኣ ብጣዕሚ ኣገዳሲ ስለ ዝኾነት፣ ባሻይ ንስኻ ከምኡውን ጀማል ከምኡውን ኣብ ገዛ ዘለኹም ያኒ እዚ ጌጋ ተረድኦ እዚ ዘሎ፣ ኦኬ፣ እቲ ስርዓት ዝገበሮ ተግባራትን ሃገርና ዘላቶ ኩነታትን ብሓደ ሸነኽ ክረአ እንከሎ ሕማቕ ዝኾነ መግለፂ ክንገልፆ ንኽእል ኢና። ኮይኑ ግን ብፍላይ ነዚ መዓልቲ ነፃነትና እዚ ክቡርን ከቢድን ዋጋ ከፊልና ዘምፃእናዮ ብደረጃ ክሳብ እውን ከነኽብሮ ኣይግብኣናን እዩ ዝብል ርእይቶታት ዘሎ። ኣብ ልዕሊ እዚ እንታይ ክትብሉ ትኽእሉ ትብል እያ እታ ሕቶይ። የቐንየለይ። Thank you ኣሚኖ። እሞ ንመን ኢኹም ክቕድም? ንክልቴኹም ትምልከት እያ ኢሉ ኣሎ እሞ። ጀማል ሃቦ። ኦኬ፣ ያ፣ ባሻይ። ንምህብታማ ዝኣክል ክልቲኦም ክምልስዋ እወ፣ ኢለ። እወ፣ እወ። ኦኬ፣ ጀሚርካ ኣለኻ ባሻይ፣ ቀጽል። ጀማል ሃቦ እሞ ድሓር ኣነ ክውስኽ እንድሕር ኣልዩ። ኦኬ። ጀማል፣ ኣለኻ ዶ? ሓፍ ኣቢሉ ኣሎ ኢዱ። ኦኬ፣ ቀጽል። ሄሎ ጀማል። ማይክ ፈታ በሎ፣ ምናልባት እዛ ማይክ ተዓጽያ ኣላ፣ ማይክ። ጀማል። እሞ ጀማል ክሳዕ ዝመጽእ ባሻይ ቀጽል። ኦኬ፣ እሞ ምእንቲ ከይጋገ እታ መወዳእታ ነየናይ ነፃነት ኢና ነኽብር ንዝብሉ ኣካላት ዲኻ? እወ። ያ፣ ብዝያዳ ናብኦም ባርነት እዩ እምበር ናፅነት ኣይኮነን ዝብሉ። እወ፣ ሕጂ ፅቡቕ ሕቶ እዩ። እቲ ሰብ እውን ከምኡ እንዳተደናገረ ነቲ ተሰዊኡ ዘመዝገቦ ዝኸፈለሉ ነገርሲ ኣይከፈልኩሉን ክብል፣ ከይተረድኦ ኣይከፈልኩሉን ይብል ኣሎ ማለት እዩ። ምክንያቱ ስቕ ኢሉ ዝመፀ ልኡላውነት ዝበሃል ነገር ማለት ኤርትራ ዝበሃል ነገር ብጥራዩ ዝመፀ ኣይኮነን። ብባህርያቱ እቲ ሰውራና እንታይ እዩ ነይሩ እንዳተረስዐ እምበር ሃገራዊ ዲሞክራሲያዊ ሰውራ እዩ ነይሩ። እቲ ሃገራዊ ዘብሎ እቲ ንሃገርካ ካብ ፀላኢ ነፃ ክትገብራ ከለኻ ማለት እዩ። እቲ ዴሞክራሲያዊ ዘብሎ ግን እቲ ዘድልያ ነገር ናይ ዴሞክራሲያዊ ትካላት ጌርካ ከተማዕብላ ከለኻ ማለት እዩ። ሕጂ እቲ ንሕና ተጋገናዮ ነገር እንታይ እዩ? ኣብ ሜዳ ከለና ነቲ ዘውፃእናዮ መትከልሲ ንኽተሎ፣ ብግቡእ ንኽተሎ ዘይምንባርና እዩ። እንተ ደኣ ሃገራዊ ዴሞክራሲያዊ ክንገብራ ንደሊ ኮይንና ንሕና እሞ ብፍላይ ውድባት ዝያዳ ክርድኦ ዝግበአን መጀመርያ ንሳተን ንሃገራዊ ከኽብራ ኣለዎ። ሕጂ ንሕና ንህዝባዊ ግንባር ከነኽብሮም፣ ህዝባዊ ግንባር ከዓ ንዓና ከኽብሩ ምተገብአ። ምክንያቱ ንዕኡ ንቃለስ ስለ ዘለና ማለት እዩ። እዚ ክንቃለስ እንድሕር ኮይንና ከዓ መጀመርያ ንሕና ቅድሚ እቲ ህዝቢ ንዴሞክራሲ ትርጉማ ክንፈልጣ ኣለና ማለት እዩ። ነታ ዘቐመጥናያ መትከል ሃገራዊ ዴሞክራሲያዊ ሰውራ ትብል ንዓ ክንጣበቐላን ክንምህረላን ከነስፍሓን ይግብኣና ኣብ ኩሉ ፅፍሕታት። ዋላ ህዝብና እውን እንተተኻኢሉ ኣብቲ ሓራ ዘውፃእናዮ ኣካላት መሰላቱ እንታይ ከም ዝኾነ ብምሉኡ ክንምህሮ ይግብኣና ኣብቲ ዝጥዕመና ግዜ ማለት እዩ። ግን ንሕና መብዛሕትኡ ግዜ እንታይ ኢና ንገብር ነርና? ኣብ ነብስና እውን ከምቲ ዝግባእ ኣይተጠቐምናላን፣ ንህዝብና እውን ኣብቲ ተቆፃፀርናዮ ቦታታት ብዛዕባ ኣይኮንና ንምህሮ ነርና። ብዛዕባ ከመይ ገይሩ ፀላኢ ከም ዝወፅእ ጥራይ ኢና ንምህሮ ነርና። ኣብኡ ድማ ንሱ ከምታ ዝመሃርናዮ ገይሩ ንፀላኢ ኣውፂኡ ማለት እዩ። ስለዚ እቲ ሕፅረታት ከይዱ ከይዱ ናይ ሊደርሺፕ ሽግር እዩ ዝመፅእ፣ ናይ መምሃራን ሽግር እዩ ዝመፅእ፣ ናይ ተምሃሮ ሽግር ኣይኮነን። ተምሃሮ መተካእታ ናይ መምሃራን ክኾኑ ዝኽእሉ እቲ መምህር ብግቡእ እቲ ዝግባእ ትምህርቲ እንተምሂርዎም ጥራይ እዩ። ስለዚ ነዚ ኣየኽብሮን እየ ምባል ብኻልእ ኣዘራርባ ንድሕሪት መሊስኩም ናብቲ ዝነበርናዮ መግዛእቲ ምለሱኒ ምስ ምባል ዳርጋ ክስታይ ዝመጣጠን ዘረባ ኢኻ ትዛረብ ዘለኻ። ከይተረዳእካ፣ ከይተረድኦምሲ ከምኡ ብሉ ኣለዎ ማለት እዩ። እሱ ስለ ዝኾነ ከዓ እዮም ሃይለ ስላሴ እኮ ምሓሸ ነይሩ፣ ደርጊ እኮ ምሓሸ ነይሩ፣ ገለ እኮ ምሓሸ ነይሩ ኢሎም በቲ ገለገለ ላህመታት ካብ ጌጋና ዝተሰኣነ፣ ካብ መግዛእቲ ድማ ፖዚቲቭ ዝመስል ዝነበረ ክሳይ ገይሮም ከም ንሱ ዝሓሸ ገይሮም ከቐምጡ ዝፍትኑ እዚ እዩ። እዚ ኩሎም ይጥቀምሉ ኣለዉ። እቶም ንሕና ንሃገርና ዴሞክራሲያዊ ስርዓት ክንገብራ ዘይፅበዩና ኣካላት ኩሎም ከምኡ ገጥሙና ኣለዉ። እዚ ደንበ ተቃውሞ ሕጂ ከምኡ እዩ ዝመፅእ ዘሎ ማለት እዩ። ካልእ ኣጀንዳታት የምፅኡልና። ክንዲ ነቲ ዘለና ሕፅረት ንዕኡ ነመሓይሽን ንእርምንሲ ንሳቶም ናብዚ ዘየድሊ ሸነኻት ይወስዱና ማለት እዩ። እዚ ዘንፀርፀረ ሰብ፣ ኮነ ኢሉ ዝፅየቕ ሰብ ሓደ፣ ወይ ከዓ ዘንፀርፀረ ዘይተማሃረ፣ ነቲ ፊሎዞፊ ናይ ዴሞክራሲ ዘይተረድአ ኣካል እዩ ከምኡ ክብል ዝኽእል። ንሕና we cannot be democrats anymore unless losing our country እንተ ደኣ ነዚ ዘሎ ነፃነት ከነኽብሮ ድልዋት ዘይኮንና ማለት እዩ። ግን ከምቲ ትማሊ እውን ዓማር ክመዝን ከሎ እንታይ ተሰሚዕካ ክብልዎ ከለዉ እሞ ኣነ ከዓኒ ፅቡቕ ሚዛን ሂብካ ዝበልክዎ፣ ኣብ መንጎ ተራ ባሕሪ ልቢ ናይ ተራ ሰብን ባሕሪ ልቢ ናይ ተራ ኣዴታትን ኣቦታትን ባሕሪ ልቢ ናይ ፖለቲሽያንስ ክፈላለ ኣለዎ። ፖለቲሽያንስ ክመዝኑ ከለዉ ልክዕ ከምቶም ተራ ዝኾኑ ኣካላት ከምኦም ኣይኮኑን ነቲ ሃገራዊ ናፅነት ክመዝንዎ ዘለዎም። ነቲ ድሕሪኡ ዘሎ ኣጀንዳ፣ the next page ድማ ከም ዘሎ ብግምት ኣእትዮም እዮም ክስሕቁ። ሰሓቖም ኣገባብ ዘለዎ፣ ሓጎሶም ኣገባብ ዘለዎ፣ ሓዘኖም ከዓ ኣገባብ ዘለዎ ክኸውን ኣለዎ ፖለቲሽያንስ። ምክንያቱ ዘሸግር ነገራት ክመፅእ ከሎ ከምቲ ተራ ሰብ ጉህዮም ሞራሎም ከውድቑ የብሎምን። ዘሐጉስ ነገራት ክመፅእ ከለዎ ከዓ ከምቲ ተራ ሰብ ልዕሊ ዓቕሞም ክሕጎሱ ወይ ክዘሉ የብሎምን። ምክንያቱ እቲ ንቕድሚት ዝመፅእ ነገራት ኣብ ግምት ኣእትዮም ክዛረቡ ስለ ዝግብኦም በሃላይ። ዝተረፈ እንተሎ ካልኦት ብፆት ክምልኡ ይኽእሉ እዮም። የቐንየለይ። ጽቡቕ ባሻይ። ጀማል ኣለኻ ዶ? እወ፣ እወ። ሰማዕኒ ኣለኻ? እወ፣ እወ፣ ክሊር። ሕራይ። እዛ ሕጂ ዝተሓተተት ሕቶ ኣብ ብዙሕ ትሰምዓ፣ ብዙሓት ሰባት ኩላዕ ዘመን ደርጊ ምሓሸና፣ ዘመን ሃይለ ስላሰ ምሓሸና። እዚ ናጽነት ኣይኮነን፣ ባርነት እዩ። ዋ፣ እዚ ከምኡ ዝብለካ ዘሎ ሰብ ግዳይ እዩ ንባዕሉ። ናይ ምንታይ ግዳይ? ሃገራውነት ናይ ሓደ ሰብ ከተጥፍእ እንተ ደኣ ደሊኻ፣ እቲ ቀዳማይ ነገር ትገብሮ ታሪኹ ከተጥፍኦ ኣለካ፣ መንነቱ ከተጥፍኦ ኣለካ። ኣብ ኤሪትራ ብዙሕ ነገር እዩ ተገይሩ። እቲ ብመጠኑ ዝህነጽ ዝነበረ ሃገራውነት ኣብ ግዜ ብረታዊ ቃልሲ ሃገራውነት ይህነጽ እዩ ነይሩ። እዚኣ ናጽነት ኣይኮነን እዚ ትብል ድማ ድሌት ናይ ኢሳያስ እያ። ነቲ ናጽነት ክትጸልእ፣ ንመንነትካ ንክትጸልእ፣ ታሪኽካ ንክተጥፍእ፣ ካልእ ወላ ሓንቲ የብላን። እሞ ናይ ድኹማት ዘረባ እያ ኢለ ዝውስኸላ። ብሰፋሓ ባሻይ ገሊጽዋ ነይሩ። ኣነ ግን መንነት ናይ ሃገራውነት ንኸተጥፍእ እንተ ደኣ ደሊኻ፣ እቲ ታሪኽ ከተጥፍኦ ኣለካ። እዛ ዝተገብረት እምበኣር ናጽነተይ ኣይኮነትን እዚኣ ገለ ዝብለኒ ሰብ ብመሰረቱ ግዳይ ናይ ህግደፍን ናይ ኢሳያስን እዮም እየ ዝብል። ወዲአ ኣለኹ። Thank you ጀማል። እዚ ኣሚኖ ዘቕረቦ ሕቶ ልክዕ እዩ። ኩልና እንሰምዖ ዘለና፣ ነቕልበሉ ዘለና እዩ። ግን ኣነ ሓደ ሕቶ ኣለኒ። ኤርትራዊ ኢሉ ዝዛረብ ሰብ ወይ ኤርትራ እትበሃል ሃገር ኣላትኒ ዝብል ኩሉ፣ ንናጽነት ሃገር ክሒዱ ወይ ከዓ ኣመራሲሑ ክኸይድ ኣይግብኦን። እዚ ሲምፕሊ ነቲ ናጽነት መዓልቲ ጥራሕ ዘይምኽባር ዘይኮነ፣ ንኹሉ እቲ መስርሕ ቃልሲ ካብ ፖለቲካዊ ቃልሲ ናይ ኣባሓጎታትና፣ ብረታዊ ቃልሲ ናይ ኣቦታትና፣ ነብስና ዝቕጽል ዘሎ ምኽሓድ እዩ። ምኽንያቱ እሶም እንተዘይቃለሱ፣ እንተዘይንቃለስ፣ እታ ኤርትራ እትበሃል ሃገር ኣይምሃለወትን። ስለዚ ካበይ ዝመፀት ሃገር እየ ዝዛረበላ ዘለኹ ኢሉ ክሓትት ዘይክእል፣ ወላ ዘይተማህረ ይኹን፣ ከምዚ ባሻይ ዘቕረቦ ገሊኡ ካብ ትምህርቲ፣ እወ፣ ንፖለቲካ ክትርድኦ ቀሊል ኣይኮነን። ክትመሃር ኣለካ፣ ንነብስኻ ክትምህር ኣለካ ኩሉ ግዜ ኮንሲስተንትሊ። ምክንያቱ እናማዕበለ ዝኸይድ ነገር ስለ ዝኾነ፣ እዚ ንክትገብር ከዓ ናይ ምንባብ ዓቕሚ ከተጥሪ እንድሕር ኮይንካ፣ ናይ ትምህርቲ ዓቕምኻ ከዓ ኣትሊስት መጠን ኣንቢብካ ትርዳእ ሰብ ክትኮን ክትክእል ኣለካ ማለት እዩ። እሞ ሓቁ እዩ፣ እዚ ዓብዪ ዕንቅፋት እዩ። ግን እቲ ዘይተማሃረ፣ ዘይፀሓፈ፣ ዘየንበበ ብትብዓት ተዋጊኡ ሃገሩ ነፃ ዘውፅአ እዩ። ነዚ ክሪኦን ክዝክሮን ስለምንታይ እዩ ከምዚ ኮይኑ ኢሉ ክሓስብ ዓቕሚ ህሎ ክኽእል ኣሎ። ህዝብና ወላ ትምህርቲ እንተዘይከደ ክልተ ኢንቴሊጀንስ እዩ ዘሎ፣ ናቹራል ኢንቴሊጀንስ and educated intelligence። ህዝብና ከዓ ቨሪ ኢንቴሊጀንት ህዝቢ እዩ። ካብ ዝፀንሐ ናይ ሰንቸሪስ ምዕብልንኡ ተመክሮታቱ ናብ ደቁ እናወራረሰ ዝመፀ ኢንቴሊጀንስ። ስለዝኾነ ኣትሊስት ቀለልቲ ሕቶታት ኣልዒሉ ብዓይኑ ከዓ ይሪኦ ስለ ዘሎ እታ ሃገር ዘኾና ዝደኮና እቲ ህዝቢ ባዕሉ ከምቲ መእተወ ዝበልኮ ደቁ ነብሱ ሃብቱ ከፊሉ ሰፍ ዘይብል መስዋእቲ ከፊሉ እዩ ነታ ሃገር ነፃ ኣውፅዋ። ስለዚ ነዛ ሃገር እዚኣ ናይ ባርነት ሃገር እያ ኢኻ ትብላ ዘለኻ። እቲ ናይ ናፅነት መዓልቲ ክትዝክር እንድሕር ዘይክኢልካ፣ ከምኡ እውን ነቶም ነዛ ሃገር እዚኣ ክውንቲ ክገብሩ ዝተሰውኡ ኣካላቶም ዝኸፈሉ ሕጂ እውን ንሕድርታቶም ንምትግባር ዝቃለሱ ዝጎዩ ዕረፍቲ ዝሰኣኑ ብምሉኡ ነዚ ኢኻ እትኽሕዶ ዘለኻ ማለት እዩ። ስለዝኾነ እዚ ኣይግባእን እዩ። ብወገንና እውን እንቕበሎ ኣይኮነን። ግን እንታይ እዩ ክግበር ዝከኣል? ባሻይሲ ኣቐዲሙ እንታይ ኢሉ ነይሩ? ክንመሃር ኣለና እዩ። ክንመሃር ኣለና፣ ክንፈልጥ ክንክእል ኣለና። ነዚ ዘተግብሩ ክምህሩ ዝኽእሉ ብኩሉ ብማሕበረ ቁጠባ ይኹን ፖለቲካዊ ይኹን ዓቕምታት ንሓፍ ኣቢልና ሃገርና ክንሪኤሉ ዘኽእል ትምህርትታት ክወሃበና ክእል ኣለዎ ኢሉ ነይሩ። እወ እዚ ኣዝዩ ከማዕብል ዘኽእል ፕሮግራም ምኾነ ነይሩ። ግን ከ ከምቲ ዓንተ ወይ ዝጠቐስኮ ብዛዕባ ሜድያ ሓደ ግንባር ተሰሪሑ እንተዝኸውን፣ ናይ ቃልሲ ግንባር ተሰሪሑ ነይሩ እንተዝኸውን ወይ ክንሰርሕ እንተንኽእል እዝን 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 ኣብ ምግባር ምበቃዕና። ምክንያቱ በዚሑ እቲ ምስታፍ ኣብ ሓደ መዓልቲ ኣብ ሓደ ሰዓት ሲ 10 ዝኸውን ይኸይድ ኣሎ ካብ ዝብል ዝተጀመረ እዩ። እሞ እወ እዚ እውን ከረጋግፅ ምኽኣለ ነይሩ። ሎሚ ዓለም ብባተንስ ብምስቃጥ እትመሃረላ እያ። ስለዝኾነ ነቲ ፕሮግራም ሰሪዕካ ብዙም ይኹን ብስካይፕ ይኹን ተዋሓደ ማለት እዩ ክትመሃርን ክትምህርን ዘኽእል ምዕቡል ዓለም ኢና ዘለና። እሞ ምተኻእለ። ግን ከ እቲ ዘየኽእሎ ዘሎ ነፍሲ ወከፍና እናደለናዮ እንከለና ግን ንባዕልና ዝሰራሕናዮ ዕንቅፋት ክንሰግሮ ይከኣል። ባዕልና ንሰርሖ ዘለና ዕንቅፋታት እዩ። እቲ ሓደ ካብቲ ሓደ፣ እቲ ሓደ ካብቲ ሓደ፣ እቲ ሓደ ካብቲ ሓደ፣ እቲ ናይ ምንፅፃልን ሓቢርካ ዘይምስራሕን ፍልልያት ዘይምዕቋብ። ስለምንታይ ኣነ ምስ ባሻይ ቀደም ከምዚ ነይረ፣ ሕጂ ከዓ ስለምንታይ ናብኡ ዝለግብ? ኖ፣ ቀደም እንታይ ነይሩ? ስለምንታይ ከምኡ ነይሩ? ሕጂ ዝጥለቦ ዘሎ ኸ እንታይ እዩ? ኣብዚ ዝጥለብ ዘሎ ኣነን ባሻይን ብሓባር ክንሰርሖ ንኽእል ኢለ ኣፕሮች ክገብሮ ክኽእል ኣለኒ። ኖ፣ ኣብዚአን እዚአን ስትራቴጂካሊ ንፈላለ ኢና። ግን እቲ ሃገር ኩልና እንደልያ ስለ ዝኾነት፣ ህዝብና ሓራ ክነውፅኦ ስለ ዘለና፣ ሃገርና ሓራ ንምውፃእ ሓቢርና ክንሰርሕ ንኽእል ኢና ኣብ ዝብል ሚኒመም ክንበፅሕ ንኽእል ኢና። ሚኒመም፣ and I'm 100% sure. So እዚ እዩ እቲ ተሳኢኑ ዘሎ። እሞ እወ ዘይተማሃሩ ክኾኑ ይኽእሉ፣ ግን እንታይ እቲ ዘዛርበና ዘሎ? ካብ ተመክሮ እውን ከለልይዎ ነይርዎም። እሞ እንታይ እየ ዝብል ኣነ፣ ምናልባት ካሊእ ዕላማ ዝደፍኦም እውን ይኾኑ፣ የጠራጥረኒ። ምክንያቱ ምድኻም ሃገራዊ ክውንነትካ፣ መንነትካ እሞ ናፅነት ሃገርካ ዘይምቕባል ስለ ዘርእየኒ፣ ናበይ ገፁ ደኣ ኣሎ ክኸይድ ዝብል ሕቶ እዩ ዘምፅኣለይ። ድሕር ከምኡ ኮይኑ መን ከይደፍኦ ዝብል ካልኣይ ሕቶ እዩ ዝመፀኒ። መን ከይደፍኦ? እዚ ኩሉ ፅቡቅ ሕቶ እዩ ኣልዒሉ ኣሚኖ። ብተኸታታሊ ክንሪኦ ዝግባኣና ነገር እዩ። ድሓር ኣብ ቃልሲ ኢና ዘለና። እንተ ደኣ ኣረጋጊፅና እቲ ሶርስ እንታይ እዩ፣ ካበይ እዩ እቲ ምንጩ ካበይ እዩ እንድሕር ኣረጋጊፅና፣ መዓንጣና ሸጥ ኣቢልና ክንቃለሶ ዘለና እዩ። ምእንቲ ሃገርናን ምእንቲ ህዝብናን እንድና ንቃለስ ዘለና። ነዚ ዳይቨርት ዝገብር ዘበለ ኩሉ ከይብሉንን ንብለሉ ይኮነ። ተዓጢቕና ክንቃለሰሉ ዘለና እዩ፣ ወይ ከዓ ንግደፎ እቲ ምቅላስ። ስለዚ ምክንያቱ ቃል ዓለማዊ እዩ ክኸውን ማለት እዩ። ስለዝኾነ ፅቡቅ ኢኻ መሊስካ ባቻይ። ኣሚኖ ከዓ ፅብቅቲ ሕቶ ኢኻ ልዒልካ። ካብዚ ዝተረፈ ዝሕተት ወይ ከዓ ርእይቶ ዝወሃብ እንተልዩ ኣቕርቡ። ካልኣይ ምናልባት እንተኣሽሙ ሚውትድ ኮይንኩም ስለ ዘለኹም ባዕልኹም ኣንሚዩት ግበሩ፣ ክትገብርዎ ትኽእሉ ኢኹም። ምክንያቱ ካብ መሰረቱ ኣነ ሚዩት ስለ ዘይገበርኩኹም ማለት እዩ። ሓወ ዕቑባዝጊ እንቋዕ ደሓን መጻእካ መጀመርታ። መርሓባ፣ እንቋዕ ደሓን ጸናሕኩም። ይስማዕ ዶ ኣለኹ? እወ እወ። ሰላም ንኹልኹም። ኣነስ ኣበይ እየ ገለ ሪኤ ዲስካሽን ኣሎ እሞ እቶ ትብል ስለ ዝረኣኹ ስቕ ኢለ ኣትየ ማለት እምበር ኣይፈለጥኩን። ደንጉየ እየ መፅየ። ባሻይ ሳልሰይቲ ክብል ከሎ እየ መፅየ። ቀዳመይትን ካልኣይትን ኣይሰማዕኹን። እሞ ከምዚ ዓይነት ክትዕ ኣዝዩ ኣዝዩ ሓጋዚ እዩ። ግን ከዓ ውልዕ ኢሉ ዝጠፍእ ዘይኮነስ ኮንሲስተንት ዝኾነ ሰባት ክቀራረብሉ ዝኽእሉ፣ ሓሳቦም ከወሃህድሉ ዝኽእሉ ተገበርካ ፅቡቕ እዩ እሞ እቲ ተበግሶ ብጣዕሚ ፅቡቕ እዩ። ከምዚ ኩሉ ዝግበር ዘሎ ተበግሶታት ፅቡቕ እዩ፣ ክምስገን ዘለዎ ክብል ኢለ እየ። ኣነ ኣብቲ ሕቶ ናይ ኣሚኖ ዝያዳ ክንዘራረበሉ ኣለና ኢለ ይሓስብ ማለት እዩ። I think ጀማል ቁሩብ ወስ ኣቢልዋ ማለት እዩ። እሱ ከዓ እንታይ ኢሉ ካብቲ ስርዓት ዝብገስ እዩ ዝበሎ ማለት እዩ። ኣነ ከዓ ንሱ እየ ዝኣምን። ንሕና ቀደም ኣብ ምሉእ ግዜ ዝቃልሲ ተዘክሮታትካ ከተብዕል ክትዝክር ሰፕተምበር 1 ክንብል ከለና ግዜ ነይሩ። ሻዕብያ ባዕሎም ናይ ሸፋቱ ግዜ ዝብልዎ ዝነበሩ፣ ግን ከዓ ተበግሶ ሽዑ ዝነበረ ከምቲ ባሻይ ዝበሎ ሂሮ ናትካ ክህልወካ ኣለዎ ዝበሎ ክጥርንፈካ ዝኽእል ሓደ ነገር ሓደ ሲምቦል ክህሉ ስለ ዘለዎ ብኡ ተጀሚሩ ጸኒሑ። ናይ ተጎርባ ዝብል ኣብኡ ዝተሰርሐ ጀግንነት እውን ንድሕሪኡ ዘሎ ዓመት ዘይኮነ ጀመረስ ድሕሪ ክንደይ ዓመታት ከምዚ እኮ ነይሩ እዩ ተባሂሉ ግዜ ምስ ረኸብካ ታሪኽካ ምስ ፈተሽካ እትረኽቦም ብዙሓት ታሪኻዊ ስርሒታት ይርከቡ እዮም። ስለዚ ንሕና ከዓ ካብቲ ቀደም ዝነበረ ፖለቲካዊ ምንቅስቃስ ኣብ ሃገርና ንዓታቶም ከም ኣብነታት እናወሰድና ሓደሽቲ ግን ከዓ ምስቲ ሕጂ ዘሎ ኩነታት ዝኸዱ ዓቢ ተራ ዝፃወቱ ሞራል እናሃብካ ክንፈጥር ግድነት እዩ ማለት። ኣብዚ ናይ ኤርትራ ጉዳይ ናይ ሕጂ ዘሎ ናይ ህግደፍ ኮይኑ መጀመርያ ንኣብነት ንውልቀ ሰብ ዘይኮነስ ብግሩፕ ብሩህ መጻኢ ዝበሃል መጀመርያ ክዛረቡ ከለዉ ቁሩብ ተበዲሎም እዮም እዞም መንእሰያት እዚኣቶም። ብሞባይል ኮይነ እየ ዝዛረበኩም ዘለኹ፣ ምናልባት ስለ ዘይከፈትክዎ ተሽሞይ ደሓን ክሌር ኢኻ ዘለኻ። ቁሩብ ሲምፓታይዝ ትገብር፣ ሓቃቶም እዮም ሽግር ረኺቦም። The biggest desert in the world, Sahara Desert። ኣነ ከምኡ እየ ተማሂረ ቀደም። ንዑ ረጊፆም ዝመፁ፣ እዚ ኩሉ ሽግር ዘእተዎም ስርዓት እዩ። ስለዚ ከምኡ ክብሉ ሲ ይኽእሉ እዮም እየ። ግን ከዓ ከምቲ ሻህ ኦፍ ኢራን ኢልዎ ዝበሃል፣ ኣብ 30ታት ከለኻ ብዛዕባ ማርክስነት ዘይትዛረብ እንተኾንካ፣ ማለት ከም ሰብ እንታሽሙ የብልካን ማለት እዩ፣ ሕልና የብልካን ማለት እዩ። ላኪን ኣብ 40ታት ምስ በፃሕካ ናብ ሃይማኖትካ ዘይትምለስ እንተኾንካ ማ እንሳን ዝብል ዘረባ ተዛሪቡ ይበሃል ማለት እዩ። እቲ ከዓ እቲ ሽዑ ዝተገብረ ሓሪቃት ትብሎ ነገር ኣሎ። ድሓር ግን ገምጊምካ እዚኣ ከምዚኣ ክትብል ግድነት እዩ ማለት እዩ። እንተ ደኣ ዘካየድናዮ ታሪክ ሂሮ ናትና ክህልወና ኣለዎ ዝበሎ ባሻይ፣ እንተ ደኣ ናትና ታሪክ ከምኡ ዘይብልና ኮይና ናይ እንዳማትና ኢና ክነምፅእ፣ ጀጋኑ ቅድሚት ነምፅእ ማለት እዩ። ንሕና ግን እንዳተጠላለፍና ሂሮ የብሉን እንዳበልካ እንዳተናዓቃ እንድሕር ኸድካ ፀገም ንሱ እውን ይፈጥረልና ኣሎ ማለት እዩ። ከምታ ዝበላ እቲ ሂሮ ዴስነት ኮይኑ ማለት ኩልና ሂሮ ኢና ዝበላ ፅብቕቲ እያ። መጀመርያ ብጣዕሚ ፅብቕቲ እያ። ብከምኡ ጌርካ ትጅምር እሞ ድሓር ቀስ ኣቢልካ ኣብ ልብኻ ምስ ተመለስካ ሪኮግናይዝ ትገብር። ስለዚ እዚ ንጠቕላላ ነቲ ሲምቦል ናይ ሃገርነት ዝብል እንድሕሪ ዳ እንዳሃረምካዮ ኸድካ ዘይሩ ዘይሩ ከምቲ ዓንደ ብርሃን ናብ መፅሓፉ ዝፀሓፎ ኣብ ዘይተርክብዋ ክሰቕላ እየ ማለት ኣብ ሓደ ቀላሚጦስ ክሰቕላ ማለት ኣይኮነን፣ ፋሕ ክትብል ማለት እኮ እዩ፣ ከምዚ ሕጂ ዝገብሮ ዘሎ ማለት። ዳሕራይ ከዓ ኢሳያስ ትኽ ኢሉ እናተዛረበ እዩ ዝገብሮ ዘሎ፣ ኩሉ ሓቢኡ ይፈልጥን እዩ። ስለዚ ንሕና ነቲ ንዓታቶም ጥራሕ ዘይኮንና፣ ነቶም ከምኡ ዝብሉ ጥራሕ ዘይኮነስ፣ ብመሰረቱ እቲ ስርዓት እዩ ዋንኡ። ብኢሳያስ ዝምራሕ ሃገርካ ክትፀልእ ከም ዘለካ፣ ሃፅ ኢልካ ክትጠፍእ ከም ዘለካ፣ ካብዚኣ እንታይ ረኺበ ክትብል ከም ዘለካ ይገብር። ካልእ ኣይተሓዘለይ ገለ እንተ በልኩ፣ እዞም ምስኡ ዘለዉ ከም ኣባጊዕ፣ ከምዚ ንመስዋእቲ ዝሕረዱ ኣባጊዕ እዩ ዝሪኦም ህግደፍ። ኣብኦም ከይተኣቱ፣ ንኦም ፋሕ ከይተብለሉ ይዋጋእካ። እዚኦም ናተይ እዮም፣ ገንዘበይ እዮም። እታ ኤርትራ ከዓ ናተይ እያ። መን ስለ ዝኾኑ እዮም እዚኦም ኣብዚ ስቕ ኢሎም እንታይ ሽሙ ዝገብሩ? ንገንዘበይ እያ፣ ድልየተይ ይገብር። ኣብዚ ቲክቶክ ትንቀሳቐስ ነይራ ሓንቲ መንእሰይ ቆልዓ ዝተዛረበት፣ እታ ቲፋኒ ድያ ገለ ንኤርትራ ከይዳ ምስ ተዛረበቶ ንኢሳያስ፣ ስሌቭስ ከም ዘድልይዎ፣ ንሃገር ክሃንፁ ስሌቭስ ከም ዘድልይዎ ኢሳያስ ኢላ ተዛሪባ ክትብል ሓፃር ዘረባ ሰሚዐ ነይረ፣ ሰሚዕኹም እንተኾንኩም። ስለዚ ብመሰረቱ ካብ ቀራናት ሕነ ጓዕማማት ክንምዃን እቲ ስርዓት ባዕሉ ዝገብሮ ዘሎ ምንጪ ምዃኑ ብዓውታ ንሕና እንዳቃላዕናዮ እንዳቃላዕናዮ እንተመፂና ነንሕድሕድና እንታይ ሽሙ ንገብር፣ ንዑ ጥራሕ እዩ ክነቃልዕ ዘለና ማለት እዩ። ንሱ እዩ ከምኡ ዝገብሮ እምበር፣ እዚ ዝተገብረ መስዋእቲ መስዋእቲ ናትና ኣይኮነን። እዚ ነፃነት ኢልኩም ትዛረቡ ክብል ከሎ እኮ ንምንታይ ደኣ ትቃለስ ኣለኻ ዝብል ሕቶ ቀሊል። መን እሞ ክቃለሰልካ? እንድሕር ደኣ ዘዝተሰውአ ከምኡ ትብል ኮንካ እንታይ ከውሕሰ ነገር ኣለኒ? ኣብ ዳሕራይ ግዜ ሕማቕ ታሪክ ጌርካ እንተቕርብካዮ እዩ ክብሎ እቲ ሰብ ናብኡ ክቐርብ ኣይክእልን። ንግዚኡ መሲልዎ ይፅጋዕ እምበር ናይ ብሓቂ ካብ ቃልሲ ንኽሃድሙ ዘግብር ኣዘራርባ እዩ እቲ ከምኡ ዝኸይድ ማለት እዩ። እቲ ናይ በዓል ክበዓል ከሎ እቲ ስርዓት ግን እንታይ ንርኢ? ከምዚ ወልፊ ተታሒዞም ሆ ዝብሉ ናይ ጓይላ ጥራሕ ይገብር። ኢማጂን ኣብ 60ታት ዝነበርኩም፣ ኢማጂን ማተኣ እንታይ ሽሙ ክገብሩ ከለዉ ዘርእይዎ ዝነበሩ ምርኢት ሰብ ኮፍ ኢሉ ይርኢ ነይሩ። ኢማጂን ኣብ ግዜ ክረምቲ ካብ ኣዲስ ኣበባ ድዩ ካብ ካልእ ቦታታት ኢትዮጵያ መፂኦም ተዋስኦ ክገብሩ ከለዉ እቲ ሰብ ይርኢ እምበር ከምዚ ናይ ዕብዳን ጓይላ ኣይኮነን። ሎሚ ግን ኮነ ኢልካ ንሓደ ሰብ ናብኡ ገፁ ጥራሕ ንኸቕልብ ዝግበር ከም ባህሊ ኣብ ኩሉ እውን ወሪሩ ዘሎ ጉዳይ ማለት እዩ። ስለዚ እታ ጀማል ዝበላ ኣነኣኢስና ኣይንርኣያ፣ ንዕኦም ጥራሕ ከምዚ ይብሉ ኣለዉ ዘይኮነስ መሰረታዊ ነዚ ጉዳይ እዚ ከምዚ ንክኸውን ዝገብር ዘሎ እንታይ ሽሙ ጎኒ ጎኒ ናይዚ ሎሚ ጠፊኦም እቲ ጉዳይ እንታይ ሽሙ ምስ ኮነ እምበር ብዕሊ ዝንቀሳቐሱ ንሕና ፕረሲደንት ኢሳያስ ምሳና ኣሎ ዝብሉ ርኢኹሞ ኢኹም። ኣብዚ ማስ ሜድያ ዝንቀሳቐስ ነይሩ። ኤርትራ ሕጂ ናብ ኢትዮጵያ ክንመልሳ ኢሎም ዝንቀሳቐሱ ይረአ ነይሩ ማለት እዩ። ስለዚ ብዲፍረንት ፕሮንግስ ዝኸይድ ምንቅስቃስ ነይሩ። ግን ኢሳያስ ድዩ ዋላ ጉጅልኡ ኤርትራ ሒዝካስ ንኢትዮጵያ ብዓባያ ምሓዝ፣ ኤርትራ ሒዝካስ ማዓርፍ ወላ ንትግራይ ምሓዝ። ንኣብነት ዓብደላ ኣደም ሓደ ግዜ ኣብቲ ዙም መፂኡ ዝተዛረቦ ሰሚዕኩሞ ወይ ትዝክሮ እንተ ደኣ ኮንኩም፣ ንዓይ መለስ ዝበለኒ እዚ ተጋዳላይ ኣብ ዓዲ እንግሊዝ ምስ ሞተ ሬስኡ ኣይኣቱን እዩ ዝበለ፣ መፂኡ ንመለስ ብሓደ ንግበሮ፣ ትግራይን ኤርትራ ብሓደ ንግበሮ ኢሉ ተዛሪቡ፣ ከም ዝተዛረቦ ነጊሩኒ መለስ። ኣነ ከዓ ንመለስ ዘይኣምነሉ ምክንያት ወላ ሓንቲ የለን። ምክንያቱ እቲ ናይዝጊ ኢሳያስ ዘይበሎ ክገብር ኣይክእልን እዩ ዝበሎ ዘረባ ይዝክር እየ ኣነ ማለት እዩ። ስለዚ እቲ ንዓና ፈፂሙ ከም ሃገር ደልዲልና ርእስና ክኢልና ንኸይንኸይድ ብግህዶ የርእየና ኣሎ። ኢኮኖሚካሊ የብልኩምን፣ ወላ ሓንቲ ነገር ባዶ ኢኹም፣ የለኹምን ይብለና ኣሎ። ስለዚ ኣነ ዝያዳ ነዚ ክብደት ዝህቦ ነቲ ኮነ ኢሉ ብመደብ ዝሰርሕ ዘሎ ስርዓት ንሱ ድሕሪኡ እሞ you should have known ዝበሃል ነገር ከ ኣሎ። እስካ እውን ክትፈልጥ ኣለካ ከም ቃልሲ ድሕሪ ኮይኑ፣ እዋእ፣ ርሑቕ እንድሕር ዝኸይድ ኮይኑ ብቁርፅራፅ ዘይኮነስ ብዝተፀንዐ መገዱ ነዚ ብስርዓት በብግዜኡ ኣብነት እናምፃእኻ ምቅልሑ፣ እቲ ዝጋገ ዘሎ ከዓ ናብ ቅኑዕ መገዲ ክምለስ ምኻድ እዩ። እንተዘይኮነ ግን ኣብ ነንሕድሕድና ኣብ ህልኽ እውን ክንኣቱ ኢና እቶም ተቃውሞ። ኣብቲ ንኽንእርም ክንብል ኤግዛክትሊ ከምቲ ስርዓት ዝብሎ ዘረባ እንድሕር ንዛረብ ኮይና፣ ንስኻ ሃገራዊ ይኮንካን፣ ኣነ ዝያዳ ካባኻ ንላዕሊ ሃገራዊ ብዘስምዕ ቃና እንድሕር ንገጥም ኮይና ፀገም ከምፃልና እዩ ዝብል እምነት ኣለኒ። እሞ ወዲአ ኣለኹ። የቐንየለይ፣ ፅንልኩም ስለ ዝተባህሉ። Thank you, thank you ዑቕባዝጊ። ኦኬ፣ ግርማይ ኣባኻ ኢና። ግርማይ ዘምክኤል። መምህር ዘርኡ ንጀማል ዕፀዋ በሎ ማይክ፣ ምክንያቱ ኣብ መንጎ ገለ ሳውንድ ዝገብር ስለ ዘላ ነቲ ሪኮርድ ቁሩብ ከይተባላሽ። ኦኬ፣ ዓፅያ ኣለኹ ኣነ ድሓን። ኣብ ዘድልየ ግዜ ከፍታ ክእል እዩ። ከፍታ እውን። ኦኬ፣ ግርማይ። ሕራይ። ፅቡቕ ናይ ሓው ባሻይ፣ ማለት ኩሉ እቲ ዝቐረበ ኣስተምህሮ ቀሊል ኣስተምህሮ ኣይነበረን። ግን ካብኡ ንኩሉ እኳ ክስታይ ከተብሎ ተዘይከኣልኩ፣ ገለ ክፋል ናቱ እውን በዚ ሕቶ መልክዕ እውን ብዝቐረበ ከምኡ እውን በዚ ሕጂ ክንዛረበሉ ዝፀናሕና ኣብኡ ግደ ናይቲ ኣብ ኤርትራ ዘሎ ስርዓት ካብኡ ዝኾነ ይኹን ጥዑይ ነገር ስለ ዘይንፅበ ወይ ጥዑይ ወዲ ሃገር ክሃንፀልና ኢልና ስለ ዘይንፅበ ብቕንዕና ሃገርነት እንታይ እዩ፣ ናፅነት እንታይ እዩ፣ ሓርነት እንታይ እዩ ዝብል እውን ክምህረልና ስለ ዘይንፅበ እሱ ኣብ ቦትኡ ገዲፍና፣ እቶም መንእሰያትና ብፍላይ ሎሚ እሳቶም ናይዚ ዘለናዮ እዋን መሻርክትና ኢና ንብሎ። ከምኡ ከዓ እዩ ክኸውን ዘለዎ። ናይቲ ዝመፅእ ከዓ ሙሉእ ሙሉእ ናቶም ጉዳይ እዩ ነቲ ሃገር ክመርሕዎን ከካይድዎን። እቲ ሽርክነት ከዓ ናይ ምርኽኻብ ባይታ እዩ ወይ ግዜ እዩ። ንሕና ታሪክ ክንነግሮም፣ እቲ ዝተነገርናዮ ከነፍልጦም፣ ከምኡ እውን ኣብ ጌጋታት ከይወድቁ ንሕና ዝተደጋገናዮ ክንነግሮም፣ ንሶም ከዓ ካብቲ ንሕና ዝጀመርናሉ ዘይኮነ፣ ካብቲ ንሕና ዝወዳእናሉ ጌጋታትና ዝፈለጥናሉ፣ ተመሊስና ንገብሮ ነገር የለን። እዚታት ከነብርህ እዩ እቲ ዝግባእ። ሕጂ ንሕና እውን እንተኾነ ኣብዚ ሕጂ እቲ ግዴና እንታይ እዩ እንተደኣልና፣ ኩላህና ኣብቲ ፖለቲካዊ ትምህርቲ ጥራሕ ወይ ኣብቲ ፖለቲካዊ ጉዳይ ጥራሕ ኢና ንዛረብ። ኣብቲ ፖለቲካዊ ጉዳይ ከና ካረንትሊ ሎሚ ከምዚኣ ገይሮም፣ ሎሚ ከምዚኣ ገይሩ፣ ሎሚ እዚኣ ተሰሪሓ። ስለዚ ኣብዚ ንዓታቶም ኣብ ምህናፅን ንዓታቶም ኣብ ምብላሕን ግደ ንፃወት የለና ንብል። ሕጂ ንገዛእ ርእሱ ነዊሕ ግዜ ገይሩ እዚ ናይ ጉዳይ ናይ ናፅነት ሲ፣ ናፅነት እንታይ ትኸውን ናፅነት እያ፣ ኣበይ ደላ ናፅነት እያ ክብል ከሎ፣ ሓደ ንዝውሕ ዝበለ ግዜ ዝኸይድ ናፅነት ማለት እንታይ ማለት ምዃኑ፣ ካብዚ ኩሉ ናይ ዜና፣ ማለት ናይ ገዛውትታትና፣ ናይ ዙም ይኹን ናይ ካልእ ካልእ ዝመራኸቢ፣ ማሕበራዊ መራኸቢታትና ኣብኡ ኣተኪሩ ዝህብ ትምህርቲ የለን። እዚ እቲ ናህና ስታይል። እቲ ስርዓት ክገብሮ ኣይኮነን፣ ምክንያቱ ንጥቕሙ ኣይኮነን። ሕጂ ናፅነት ብቐሊሉስ ክርድእዎ ዘለዎም ወይ ክርድኦ ዘለዎ ናፃ ምዃኑ እኮ፣ ንስኻ ናይ ገዛኻ ኣመሓዳሪ ምዃን፣ ኣብ ልዕሌኻ ካልእ ዘየለ፣ ባዕዳዊ ዘይብልካ ክኸውን እንከሎ፣ ግን ከኣ ዝኾነ ናህካ ውሽጣዊ ምምሕዳር ወይ እውን ህዝብኻ ምምሕዳር ኣይኮነን ኣብታ ጂኦግራፊካዊ ኣከባቢኻ። ምስኡ ተኣሳሲሩ ልኡላውነት ዝበሃል ነገር ኣለዎ። ልኡላዊ ከኣ ኢኻ። ስለዚ እቲ ልኡላዊ ከኣ እንታይ እዩ? ንውሽጥኻ ጎይታ ኢኻ፣ ንደገ ከኣ ምስቶም ካልኦት መሰላትካ መንግስታት ማዕረ ኢኻ። እሶም ኣብ ጉዳይካ ይኣትዉ፣ ንስኻ ኣብ ጉዳዮም ኣይትኣቱ። ስለዚ እዚኣ ከኣ እታ ቀዳመይቲ መንጠሪ ባይታ እያ፣ ነዚ ንስኻ ዘሳቕየካ ዘሎ ሕጂ፣ ዲሞክራሲ ዘይምህላው፣ ሲቪካዊ ሓርነታት ወይ ኩሉ እቲ ሲቪላዊ ሓርነታት ዘይምህላው፣ ዴሞክራሲያዊ ዘይምህላው፣ እዚ ባይታ እዚ ተረኺቡ ኣሎ። ነዚ ባይታ እዚ እንተ ደኣ ወኒንካዮ ኢኻ ነዚ ከተምጽእ ትኽእል እምበር፣ እዚ ጸገም ኣይኮነን። ንሱ ኣይኮነን ዝሰርሖ፣ እቲ ናጽነት ኣይኮነን ዝሰርሖ። ናጽነት መንጠሪ ባይታኻ እዩ፣ ግን ኣብ ኢድካ የለን ኢልና ንነዊሕ ግዜ ዝኸይድ ኣስተምህሮታት ክንህብ ይግብኣና። ዋላ በቶም ካልኦት ዝመጽእ ኣነ ካብቲ ግርም ዝብለኒ፣ ዓበይቲ ናይ ፊሎሶፊ ምሁራት ወይ ገለ እውን ይኾኑ፣ ንሳቶም ብዝሃብዎ፣ እዚ መንእሰይ እዚ ተታሊሉ ሓደ ሓደ ግዜ ኣነ ዜግነተይ ኤርትራዊ እዩ፣ መንነተይ ግን ትግራዋይ እዩ ወይ ካልእ እዩ ይብል። ግርም፣ የቐንየለይ ክድብሎ። ዜግነትካ ከምኡ ኮይኑ ባዕልኻ ደሊኻዮ። ዜግነት እኮ መሰል እዩ እሞ መሰለይ ኢልካ ትካትዓሉ ነገር ኣይኮነን። ደቂ ሃገር ዝቡኻ ኣፍልጦ እዩ። እሶም እንተ ደኣ ፈትዮምልካ ኢኻ እትወስዶ። ስለዚ ባዕልኻ ንስኻ ህዝቢ ኤርትራ ፈትዩ ዝሃበኒ ዜግነት ኣሎኒ ካብ በልካ፣ ሽኩረን፣ የቐንየልና። እንቋዕ ኣመንካሉ እዚ ህዝቢ እዚ ዜግነት ዝህብ ምዃኑ። ምክንያቱ ዜግነት ዝህብዎ ወይ እቶም ነባራት ደቂ ሃገር ወይ እውን እቶም መጀመርታ ኣድማዒ ዝኾነ መንግስቲ ዝመስረቱ ኣብቲ ሃገር መፂኦም፣ ከምዚ ሕጂ ኣብ ኣሜሪካ ንሪኦ፣ እቶም ኣንግሎ ሳክሶን ዝህብዎ። እዚ ዝኣመሰለ ኣስተምህሮታት ንሕና እውን ኣብዚ ናይ ደንበ ተቃውሞ ናህና ሎሚ ዋላ እንተፈቲሽናዮ፣ እዚ ኩሉ ነካይዶ፣ ሰሙናዊ ነካይዶ ኣስተምህሮታት ኩሉ ኣብቲ ፖለቲካል ነገራት ጥራሕ ዘተኮረ እዩ። እቲ ፖለቲካል ከዓ እታ ካረንት ፖለቲክስ ኢና። ካብኡ ወፃኢ ነዚ መንእሰይ እዚ እንብሎ ወይ እንምህሮ የብልናን። ንክዛዝም፣ ኣብዚ ቀረባ ግዜ ሓደ ዓብዪ ፀሓፋይ መንእሰይ እዩ። ኣብ ሓደ መጋባእያ ተራኺብና ነርና። ኣርባዕተ መፅሓፍቲ ፅሒፉ ስጋብ ሕጂ ብዓረብ፣ ብፍላይ እታ ሓንቲ ማለት መዓት ተርጎምቲ ተረኺቦም እንተትትርጎምሲ፣ እታ ላስት ዘንበብክዋ መፅሓፉ መርሳ ፋጥማ እትብል፣ ኩሉ ሃገርነት ከመይ ገይሩ ከም ዝዓዝዝ፣ እታ መርሳ ፋጥማ ንገዛእ ርእሳ እታ ሎሚ ጎደና ኣይተገመነን ንብላ እሳ ከዓ፣ ኩሉ ኤርትራዊ ዝቕመጣ፣ ኩሉ ኤርትራዊ ዝርከባ ዝነበረ ኢሉ ከቕርቦ ከሎ፣ ብበዓል ኣቦይ ጴጥሮስ ገይሩ ዘምፅኦ፣ ብካልእ ገይሩ ዘምፅኦ ነገራት ከቕርብ እንከሎ ብጣዕሚ ግርም ይብል። ስለዚ ድሕሪኡ ኣብ ገለ ኮፍ ኢለ ምስ ሓተትክዎ፣ ስነ ፅሑፋትናስ ይብል ዋላ ንሱ ጥራሕ ኣብ ፖለቲካ ክፅሕፍ የብሉን። ኣብቲ ታሪኽና፣ ኣብቲ ባህልና፣ ኣብቲ ዛንታታትና ኣብኡ ዘተኮረ ስነ ፅሑፍ የብልናን። እዚ መንእሰይ ከዓ በዚ ቢሉ ስታይ ከብል ኣሎ። ስለዚ እዚ ናይ ኣስተምህሮ ከም መደብ ከማን እንተዝተሓዝ፣ ሎሚ ባሻይን መረዳእቱ ብዛዕባ ስቴት እስከ መሃረና እንተደኣልካዮ ወይ መሃረልና እንተደኣልካዮ እሞ ብሰፊሑ ናብ ኩሉ ዝዝርጋሕ፣ ኩሉ ኣዳልዩ መፅዩ እታ ስቴት እንታይ ማለት ምኳና፣ እታ ሃገር እንታይ ማለት ምኳኑ፣ እቲ ናፅነት እንታይ ማለት ምኳኑ እዚታት ክፈልጡ ይግብኦም። ስለዚ ጥራይ በቲ ስርዓት ተደፊኦም እዮም፣ ሓቆም እዮም ከምኡ ክብሉ፣ ንሱ ኣየርኣዮምን፣ ንሱ ኣይመሃርን ንዝብል፣ እንታይ ምሲሉ ክምህር? ስለዚ ንዕኡ ጎኒ ገዲፍና ናህና እንተንገብር ፅቡቕ ነይሩ ይብል ኣነ። የቐንየለይ፣ ወዲአ ኣለኹ። ታንክ ዩ ግርማይ። ሓቅኻ ኢኻ። ኣብ ክንዲ ሓደ ዓብዪ ግናዕ ናይቲ ክስራሕ ዘለዎ፣ ኣብ ውሽጢ ንዘሎ ህዝብና ይኹን ብፍላይ ካብ ንጋባእ ስራሕና ነቲ ህዝብና ብዝከኣለና መገዲ ኣንፃር መን ይቃለስ ኣሎ ኣፀቢቑ ኣለልዩ ናይ ባዕሉ ጉዳይ ከዓ ባዕሉ ክሰርሕ ኣብ ዝበቕዓሉ ደረጃ ምብፅሑ እዩ። ስለዝኾነ ሓደ ካብቲ ክወሃብ ዘለዎ ትምህርቲ ኣብ ወፃኢ ንዘሎ ይኹን ኣብ ውሽጢ ብክበፅሖ ዝኽእል መገዲ እንትንሰዶ ዘለና፣ ብፍላይ ከዓ እቲ ብወፃኢ ዘሎ ዝቃወም ዘሎ፣ ብፍላይ ከዓ እቲ መንእሰይ ዝደናገር ዘሎ፣ ቤዚክ ሶሲዮ ፖለቲካል ኤጁኬሽን ክወሃበሉ ብዝግባእ መገዲ ምቕራቡ ኣገዳሲ እዩ። ቅድሚ ሕጂ፣ ናይ ሕጂ ዓመትን ፈረቓን 2 ዓመት ይኸውን ዛይድ ከማን ኣቕሪብና ነርና። ከም ዝበልካዮ፣ ሃገር እንታይ እዩ? ስቴት ክንብል እንከለና ወይ ከዓ ደውላ ክንብል እንከለና እንታይ ማለትና እዩ? ዜጋ ክንብል እንከለና እንታይ ማለትና እዩ? ብዝተፈላለየ ፖለቲካል ተርሚኖሎጂስ ኣቕሪብና ነርና። ግን ነርና ኢልካ ጠጠው ዝብል ኣይኮነን። ሕጂ እውን ሓቅኻ ኢኻ፣ እዚ ብሕፅር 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 ዝበለ ኣገባብ፣ ሎሚ ሰለስተ ወይ ኣርባዕተ ሰባት እንድሕር መዲብና ነፍሲ ወከፎም ረብዕ ሰዓት 20 ደቂቕ፣ በዛ ርእስቲ እዚኣ ከም ዝበልካዮ እናሃብና፣ ንህዝብና ትምህርቲ ከነቕርበሉ፣ ብፍላይ ነቲ መንእሰይ ትምህርቲ ከነቕርበሉ ክንክእል ኣለና። ብኡ ቢሉ እውን ሕቶ እናልዓለ ክሳተፍ ይኽእል። ስለዚ ኣብ ዓብዪ ግምት ከነእትዎ ኢና። በዚ ጀሚርናዮ ዘለና ናይ ሓደ ክልተ ወይ ከዓ ሰለስተ ዝኾኑ ሰባት እናቕረብና ክንቅፅል ኢና። ቀኒልና ነቲ ሓሳባት ዕቑባይ። የለ መምዘሩ፣ ብጣዕሚ ፅቡቕ ዲስካሽን እንዲ ዝኸይድ ዘሎ። ኣነ ቀንዴልና ባሻይ ነቲ ዘቕረብካዮ፣ እዞም ኩሎም ዝሃቡ ተወሳኺ ከማን፣ ኣነስ ኣብ ክልተ ነገር ከም ሕቶን ርእይቶን ገይረ ክዛረብ ዘለኹ ክነዕብቦ ዝደልዮ። እታ ቀዳመይቲ ኣነ ሸለል ኢለ ክሓልፎ ዝደሊ እሞ ከዓ ኣብዚ ደገ ዘለና ኤርትራውያን ኣብ መንጎና ከጋራጭወና ዝኽእልን እንደገና ድማ ነቲ ትረኻ ኣልዒልና ኣብቲ ትረኻ ናይ ምትንታኑን ባዕልና ኣዎንታውን ኣሉታውን ሸነኻት እንዳወሰድና ከነጠዓዕሞን ከነኽፍኦን ከነፀብቆን እንኸደሉ ትማሊ ናይ ፕረዚደንት ኢሳያስ ዘረባ፣ ኣብ ክልተ ኣልዒለ ክዛረብ እንድሕር ኮይነ ስኒ እታ ቅሰኑን ኣገናዕን ኣነ ብጣዕሚ ሰራማት ዝኾና ትቋረፅ ኣለኻ ቃላት ናይ ፕረዚደንት ዕቑባይ። ቀፅል፣ ቀፅል። ትቋረፅ ኣላ እንታይ ከም ዝኾነት። ሰራማት ዝኾና ቃላት ገይረ ወሲደ እየን እዘን ክልተ፣ እዘን ቅሰኑን ኣገናዕን። እታ ቅሰኑ ዝገበርናዮ ጌርናዮ ኢና። ድሕሪ ሕጂ ዋላ ሓንቲ ህዝቢ ኤርትራ እምባሕ በል ዓይነት እዩ። ዋላ ሓንቲ ዝተገብረ ነገር ዘየለ ከሎስ፣ እታ ካልኣይቲ ነዚ ኣብ ወፃኢ ዘሎ እዚ ግርጭታት ዝኸይድ ዘሎ ኣብ መንጎ ብርጌድ ንሓመዱን ኣብ መንጎ እዞም መንእሰያት ህግደፍን ዝኸይድ ዘሎ ፅቡቕ ስራሕ ትሰርሑ ኣለኹም። ኣገናዕ ሓደ መራሒ ከምኡ ክብልሲ ብጣዕሚ የሰክፈኒ እንድዩ። ነዘን ክልተ ቃላት እዚአን፣ እዘን ክልተ ቃላት እዚአን ሕጂ ክኸዳ ከም ምዃነን ነዚ ዓመት እዚ ኣትሊስት ኣብ መንጎ እዚ መንእሰይ ሓዊ ከእትዋሉ ከም ምዃኑ እሞ ሓዊ ኣትዩ ከዓ ንኩሉ መኣዝናትና ክቆፅዮ ስለ ዝኽእል ወይ ከማን ክኣልዮ ስለ ዝኽእል ሲ ግዴና ኣብ ምፅዋት ሕጂ ምስኣ እያ ትመፅእ። እታ ካልኣይቲ ክኸዳ ደልየ ዘለኹ እታ ዝኸፍአት እዚ ሕጂ ክትዛረቡላ ዝፅናሕኩም ዶ ሓቂ ናሬሽን ወይ ከዓ ትረኻስ ዓቢ ግደ ኣለዎ። እዚ ዓቢ ግደ እዚ ቀሊል ኣይኮነን። እንታይ ዝዓብስ ነፃነት እዩ ዶ ወይ ከዓ ኣነ ዜግነተይ ኤርትራዊ፣ መንነተይ ትግራዋይ፣ መንግስቲ ኤርትራ ዝገብሮ ዘሎ ፅቡቕ ለውጢ የምፅእ ኣሎ ኢሎም ዘካይዱ ሰባት ኣለዉ። ከፀባብቑሉ ዋላ ናይ ኢሳያስ ዘረባ ስኒ ናቶም ኣብ ምንታይ መግለፂ ትቑረፅ ሂቦምሲ ኣለኻ? የፀባብቑሉ። ይቑረፅ ኣሎ ዕቑባይ፣ ልግብ በሎ እስኪ። ይቑረፀካ ኣሎ። ኣነ ኣራይ እሺ ክፍትን እየ። ሕጂ እዚ ኣነ ስኒ ትረኻታት ካብ መራሕቲ ናይዞም መንእሰያት ነዞም መንእሰያት ዝህብዎም ፊድ ዝገብርዎም ዘለዉ ኣለዉ። ነዞም ፊድ ዝገብርዎም ዘለዉ ካብ ዕቑባይ ጀሚሩ ካብ ኩላትና እዞም ኣብዚ ገዛ ብኸመይ ጌርና ኢና ክንቃለሶም ዘለና? ሓደ ዓብዪ ትምህርቲ ክወሃብ ከም ዘለዎ ፅቡቕ እንድዩ እዚ ግርማይ ዘሚካኤል ዝበሎ። ቁረፅ ኣሎ ገና? ፅቡቕ ኣለኻ ብወገነይ። ኦኬ ኦኬ። ደሓን ኣለኻ ሕጅስ። ኣራይ እሺ። እዚ ግርማይ ዝሃቦ ትምህርቲ ክወሃብ ኣለዎ ዝብሎ ክሰምዑና ይኽእሉ ዶ? ኣነ ስኒ እቲ ሽግር ዘሎ ኣባናን ኣብ መንጎኦምን ዘሎ ርክብ እቲ ጋግ ፍልይ ወይ ከዓ ዕብይ ዝበለ ስለ ዝኾነ ስኒ ሕጂ ኣነ ክነተኩረላ ምናልባት ዕቑባይ ከማን ከተኩረሉ ዘለኒ ኮይኑ ስማዕንስ ብኸመይ ጌርና ኢና ነዞም መንእሰያት ክንረኽቦም እንኽእል? ብኸመይ ጌርና ኢና እዚ ትረኻ ዓቢ ትረኻ እሞ ኸዓ ናብ ኣሉታዊ ዝኸይድ ዘሎ ኣሪምና ብሓንሳብ ክንጓዓዘሉ እንኽእል? ኣነ ኤሪኤ ገለገለ መንእሰያት ኣለዉ ንፉዓት። ሜሮን ሳት ዝበሃል ኣሎ ሕጂ ኣብዚ ቲክቶክ ሓደ 7 6,000 መንእሰያት ዝስዕብዎ ክዛረብ ከሎ ሓያል ዝኾነ መንእሰይ ነዚ ስርዓት ኣጸቢቑ ዝቃወም ግን ታሪኽ ዘይብሉ ኤርትራዊ ሃገር ኣለኒ ክብል የብሉን ኢሉ ዝማጎት መንእሰይ እዩ። ብጣዕሚ ሓያል መንእሰይ። ምናልባት እንተኽኢልና ከማን እዞም ናይ ምግላፅ ብቕዓት ዘለና ኣብቲ ናቱ ኣነ ምናልባት ክረኽቦ ክእል እየ፣ ኣብቲ ናቱ ቻነል ከይድና ነቶም መንእሰያት ከነመሓላልፈሎም። ሕርኪ ኣነስ በዚ ንሕና ንገብሮ ኣብዚ ስኒ ናይዞም ዓበይቲ ኮይኑ ጥራሕ እንዳተረፈ ኮይኑ ስክፍታ ስለ ዘለኒ እሞ ኣብዚ እስኪ ገለ ንበል ምናልባት እሞ እንተተረዳዳእና ሓሳብ ንሓሳብ ተተለዋጠና። የቐንየለይ። Thank you ኦባይ። Thank you። ሕሱ እቲ ሄሎ። ደሓን ወዲ በል ክዛረብ ንእሽተይ። ያ እቲ ቁም ነገሩ ነቲ ምምያጥና እናበርታዕና እንድሕር ከድና ካብኡ ከዓ ንሕና መዘክር እናሓዝና ክንስዕቦ ክንክእል እዩ። እሞ ከምኡ ዝኣመሰሉ ሳጀሽንስ እናቐፀሉ እንተኸይዶም ፅቡቕ እዩ በሃላይ እየ። ፀጋይ። እወ ኣነ እኳ ቅድም ኣብዚ ናይ ሓውና ዕቑባይ ድዩ ገለ ሓደ ሕቶ ነይረና ንክበርሃለይ ዝግበአን ነይረን፣ ግን ናይዚ ወዲ ስዒባን ናይዚ ዳሕረዋይ ንሰን ደሓን ከወንዝፈን እየ። እወ እቲ ዕላልናን ዘረባናን ሲ እቲ ታሪክ ኩሉ ሻዕ እንዲ ዝደጋገም ይዝረብ እዩ ብዛዕባ እዚ ፖለቲካ ገለ ትንተና። ኩሉ ሻዕ ይዝረብ እዩ ብዝተፈላለየ መገዲ። ግን ኣብ እዋናዊ ክስታይ ኣተኩሮና ኣብኡ ክንፀቅጥ ክንክእል ኣለና። ሕጂ ዝሓወይ ዝበላሲ ኣብዛ 24 ጉንበት እዚ ሰብኣይ ዝበሎ ዋላ እቲ ፕሮግራም ኣቐዲሙ ተዳልዩ እንተኾነ ናብኡ ከነተኩር ነይርና። ናበይ ኢኻ ኣንፈቱ፣ እንታይ ማለት እዩ፣ እዘን ቃላት እዚአን እንታይ እንታይ እየን ዝብል፣ ናበይ ናበይ እየን ኢልና ንዕኡ ትንተና ክንበሉ ይግባእ። ሓደ እዚ ናይ በዓል እዚ ናይ መንእሰያት ስምዒት ዝካየድ ዘሎ ናይ ብርጌድ ንሓመዱ ኣብ በዓል ኣዲስ ኣበባ እንታይ ለውጢ ኣሎ ኣብዚ እዋን እዚ፣ ዓም እንታይ ነይሩ፣ ፅቡቕ ዲኸ ሕማቕ ዲኸ፣ ዕዉት ክኸውን ዲኸ ኣይከውንን እዩ፣ እዚታት ክንበሉ ይግባኣና እምበር ኣስተምህሮ እንታይ ብዙሕ ግዜ ግን ብፕሮግራም ከዓ ክፍለ ኣለዎ። ሓደ መዓልቲ ናይ ኣስተምህሮ፣ ሓደ መዓልቲ ናይ ታሪክ ናይ ስቴትስ ገለ ትብሉ ነርኩም። ሓደ ሓደ ግዜ ናይ ወለዶ ወይ ድማ ኣመፃፅኣ ህዝቢ ኤርትራ እንተኮይኑ እዚ ክፍለ ክኽእል ኣለዎ፣ ተደጋጋሚ እንዳኾነ ክብል ደልየ። እዛ እዋናዊት ክስታይ ግን ብዙሕ ግዜ ክሪኣ ከለኹ ኣይትንፀባረቕን። ኣብ ንውሕ ዝበለ ዝሓለፈ ታሪክ ስለ ትንፀባረቕ ስለ ንዕልል እዚ ቁርብ ኣነ ብወገነይ ቁርብ ክስታይ ይኸልኣኒ። ወደሓንኩም። ታንኪ ፀጋይ። ኦኬ፣ ኣሚኖ። ያ፣ ኣነስ ኣብዛ መጨረሻ ዕቑባይ ዝበላ ምስቲ ኣቐዲሙ ዝተባህለ ብግቡእ ጌርና ኣስተምህሮታት ክንቦምን ክነረድኦምን ኣለና ዝብል፣ እዚ ንክረጋገፅ ንባዕሉ እታ ዝቐረባ ሓው ዕቑባይ ኣገዳሲት እያ። ሕጂ ከምዚ እዚ ዳስና ኣይኮነን፣ እዚ ዳስና ዝዓይነቱ እቲ ሰብ ኣብ ንዕኡ ዝሰማምዖ ዓይነት ክኸይድ ስለ ዘሎ፣ ኩላህና ኣካል ናይ ሕዋር ኢና። ንሕና ንሕዋር ሲ ሰሙናዊ በጋይሽ ድዩ ዋላ ኣብ ክፉት መኣዲ ናይ ዘተ ይኹን ኣብ ገለ ሲ ዝተፈላለየ ኣስተምህሮ ዘለዎ፣ ብፖለቲካ ጥራይ ዘይኮኑ ዋላ ከማኒ ብዙሕ ደቂ ሰባት ሓንጎሎም ከስፍሕን ክመሃሩሉን ዝኽእሉ መዓት ኣርእስትታት ብዙሓት ኣጋይሽ ሒዝና ኢና ቀሪብና። ዘየለ ኮይኑ ኣይኮነን እቲ ኣስተምህሮታት፣ ግን ይመፁና ድዮም? ወላ እውን ኣብ ዩቲዩብ ይኹን ኣብ ፌስቡክ ክዝርጋሕ ከሎ ብግቡእ ይሰምዕዎ ድዮም? እዚ እቲ ቀንዲ ቦኺሩ ዘሎ በሃላይ ኣነ። ነዚ ብኸመይ ጌርና ነሕውዮ፣ ከመይ ፅቡቕ ዝኾነ ርኽክብ ወይ ክስዕቡናን ክሰምዑናን ከም ዘለዎም ንገብር ዝብል ከም ኣገዳሲ ጉዳይ ርኢና ክንዘራረበሉን ገለ ፍትሓት ክንገብረሉን እውን ብጣዕሚ ኣገዳሲ እዩ። ኣነ ካብቲ ቀንዲ ኢደይ ሓፍ ከብል ዘገደደትኒ፣ ኣብዚ ክልተ መዓልቲ ምስዚ ሕጂ ናይ ነፃነት በዓል ዝበሃል ዘሎ፣ ጓለይ ናይንዝ ግሬድ ትመሃር ኣላ። ኣብቲ ቤት ትምህርቲ እቲ ናይ ሂስትሪ መምህሮም ነዛ ሰማያዊት ባንዴራ ኣልዒሉ ዘይሕጋዊት ወይ ከዓ ቅብልቲ ከም ዘይኮነት ዝኾነ ከምኡታት መግለፂ ሂብዎም ማለት እዩ። ሕጂ ኣጋጣሚ መሓዙታ ኣብቲ ክላስ ኣይኮነን፣ ኣብ ደገ ምስ ወፃ፣ ቧ፣ እዛ ባንዴራ ዝዛረበላ ዝነበረ ኮኒ እንዳ ኣፍናን ኣብ ገዝኦም ኣላ። ምክንያቱ ኣነ ኣብቲ ናተይ ሩም ኦፊሰይ ኣብኡ ዓሊገያ ስለ ዘለኹ ሲ፣ ኣብኡ ኣላ። ሕጂ ብፍላይ ምስዚ ሕጂ ምንቅስቃሳት ናይ ብርጌድ ንሓመዱ እታ ሰማያዊት ባንዴራ ሒዞም ምኻድን ገለመለን ንዓኣ እውን ናይ ምፅላም ወይ ከዓ ሓንቲ ዘይቅብልቲ ባንዴራ ምዃና ክሳብ ኣብ ቤት ትምህርትታት እውን ወፈራታት ገይሮምሉ ከም ዘለዉ ንኸረጋግፅ ኢለ እየ ማለት እዩ። ብሓፈሽኡ እዚ ንዛረበሉ ዘለና ብጣዕሚ ኣገዳሲ እዩ። ወላ ድሒሩ እውን ፀጋይ ክብሎ ዝፀንሐ፣ ካብቲ ገለ ነጥብታት ዘለዓሎ ዕቑባይ ብጣዕሚ ኣገዳሲ እዩ። ንሕና የምኪን ኣነ ሓደ ካብቶም ዘይሰምዕዎ እየ፣ ምክንያቱ ክሰምዖ ከማኒ ርእሰይ ዘሕመኒ። እንታይ ደኣ ፅበ ኣነ ገለ ገለ ኣናሊስት ገይሮም ግቡእ ገይሮም ተን ቀንዲ ቀንዲ ነጥብታት ኣብቲ ተዛረበለን ክትንትኑ እንከለዉ ንዖም እየ ዝሰምዕ። ግን እሱ እንታይ ኢሉ ተዛሪቡ ግን ላ ክዛረብ ኢለ ኣይፅበዮ፣ ወላ ምስ ተዛረበ እውን ንዕኡ ክሰምዖ እውን ፍቃደኛ ኣይኮንኩን። ግን ነቲ ትሕዝቶ ናይ ዘረብኡ ግን በቶም ክኢላታት ነቲ ዘረባ ብግቡእ ገይሮም ሰሚዖም መዚኖም ዘቕርብዎ ግን እከታተል እየ ማለት እዩ። እዚ ምክትታል ይኹን ወይ ከዓኒ ብግቡእ ጌርካ እቲ መርዛም ዝኾነ ቃላት ይኹን ወይ ከዓኒ ኣብ ምንታይ ዝዓለመ እዩ ነይሩ ዘረብኡ ብግቡእ ምምዛኑን ምግምጋሙን ይድግፎ እየ ንሓው ፀጋይ፣ ብጣዕሚ ኣገዳሲ እዩ። ወላ ሎሚ ምሸት ኣብዚ ኣኼባና ተደይገበርናዮ ሲ ከም መደብ ተታሒዙ ክንዛረበሉ ከም ዘለና። ካልኣይቲ እውን ብጣዕሚ ኣገዳሲት እያ። ምዕብልናታት ዝኸይድ ዘሎ ብፍላይ ብርጌድ ንሓመዱ ምስቲ መንግስቲ ናይ ኢትዮጵያ ምስ ዶክተር ኣብይ ብዙሕ ነገራት ኢና ንሰምዕ። ክሳብ ክንደይ እዩ፣ እንታይ እዩ ሓቅነቱን ገለን ዝብል ከማን ከም ኣርእስቲ ኣብዚ ይኹን ኣብ ምጋባእ ወይ ከዓኒ ኣብ ሕዋር ብግቡእ ጌርና እዚ ጉዳይ እዚ እውን ክኢላታት ፅቡቅ ኣፍልጦ ዘለዎም ክትንትንዎ ክገልፅዎ ከዓ ብጣዕሚ ኣገዳሲ እዩ በሃላይ። ብዝያዳ ነቲ ዝተባህለ ንምርጉጓድ ኢለ እየ ኢደ ሓፍ ኣቢለ። Thank you። Thank you ኣሚኖ፣ ፅቡቅ መዘኻኸሪ ንዝመፅእ። ዳዊት። መርሓባ መርሓባ፣ ከመይ ኩልኹም፣ ከመይ ውዒልኩም? ፅቡቅ ውዒልና። መዓልቲ ናይ ብሓቂ ዓብዪ ኣስተምህሮ፣ ዓብዪ ስጉምቲ ንቅድሚት እዩ። ከምዚ ክበሃል ዝፀንሐ ሚኖ ባይዶ ብጣዕሚ ኣገዳሲ እዩ። ሃሎ። ቀፅል ቀፅል። ብጣዕሚ ኣገዳሲ እዩ፣ ኣድላይ እዩ። እሞ ካብ ምስ እንታይ ክሕብር ደሊ ንጋባእ ከማን ንሱ እዩ ቀንዲ እንታይ ይበሃሉ። ስለዚ ንዞም ናይ ሎሚ ጋሽ ጥራሕ ዘይኮነሲ ካልኦት እውን ኣጋሽ ኣስተምህሮ ክንህብ ኢና ንኽእል ኢና ትብሉ ዌልካም ኣብ መድረኽና ማለት እዩ። ኣብ ንጋባእ ኩላህና ንመሃር፣ ዝፈልጥ ንዘይፈልጥ እንታይ ይበሃል እናገበርና ኢና ንኸይድ። ግን ኣነ እንታይ ሎሚ ክብላ ደሊ ዘለኹ ሲ ሕቶ ከማን ዘለኒ ንኩላህና እንታይ እያ መሰልኩም? ኩሉ ግዜ ኣቦታትና እንታይ ይብሉ መሰልካ? ጫማኻ ማዕረ እግርኻ። ኩሉ ግዜ ጫማኻ ማዕረ እግርኻ እንተዘይኮይኑ ጫማኻ እንድሕር ፀቢቡካ ኩኩድ ኩኩድ ኣቢሉ ይሕዘካ፣ ክስጉም ኣይትኽእልን። ጫማኻ እንድሕር ገፊሑ ድማ ዘልሓጥ ዘልሓጥ ኣቢሉ ዓቐበት ኣየውፅኣካን። ሕጂ ሲ ኣነ ዝብል ዘለኹ ሲ ንሕና ከም ኣብ ግዳም ዘለና ሕጂ ኣብ ስደት ዘለና ኤርትራውያን ሓደ መጀመርያ ቀዳምነትና እንታይ ምዃኑ ኣፀቢቕና ንፈልጥ ኢና ኣይንፈልጥን? እዚኣ ሕቶ ሓትት ማለት እዩ። ካልኣይቲ ከዓ ንሕና ከም ኣብዚ ግዳም ዘለና ስደት እሞ ኤርትራውያን ኢና ንብል፣ ኣብ ኤርትራዊ ነፃነት ከማን መስዋእቲ ዝመፀ ነፃነት ንኣምን ኢና ንብል፣ ክንገጥሞ ነቲ ንዓና ዝስዕረና ዘሎ ንዓና ዝስዕረና ክንገጥሞ ሲ ንሕና ሲ ዓቕምና ኣብ ምንታይ ተመርኮሰ እዩ? እንታይ ኢና ዓቕምና ሲ ክሳብ ክንደይ ደረቱ ክሳብ ክንደይ ንኽእል ዓቕምና ንፈልጥ ኢና? ንሕና ሲ ኣብ ወፃኢ ኮይንና ሲ ክንገብሮ ንኽእል ሲ ዓቕምታት እንታይ እዩ? ዓቕምታትና ሲ ደረት ንገብረሉ ገሌና ኣለና። ምስቲ ሓደ ዲፕሎማሲ ክንገብር ንኽእል፣ እቲ ሓደ ገለ ክንገብር። እዚ ዓቕምና መጀመርያ ሲ እንታይ እዩ? እንታይ ክንገብር ኣለና? ዓቕምና ሲ ገደቡ ክሳብ መዓስ እዩ? እዚኣ ከም ትምልስለይ ትኽእል ክፈልጥ። ኦኬ ዳዊቶም። Thank you. Thank you. ናብ ጀማል ክኸይድ፣ ድሕሪኡ ኣትሊስት ሬኮርዲንግ ክንዓፅዎ ኢና ስለ ዝነውሓና፣ ክትዕና ግን ቁሩብ ክቕፅል ይኽእል እዩ። ጀማል። ኣንሚውት ሓቀ? ኣንሚት ጌርካ ኣለኻ፣ ፅቡቅ ኣለኻ። ኦኬ። ሓደ ሓደ ግዜ ትም ኢልካ ምስማዕሲ ክንደይ የለብምም፣ ብፍላይ ለባማት ሰባት ከማኻትኩም ክርከቡ እንከለዉ። ትሕሾ። ዕጭ መፂኒ እቲ ዘረባ ናቱ ዝበለ ብፃይ ነይሩ። ሽሙ ይሓዝኳን። እወ። ዕቑባይ። ዕቑባይ። ኣነ ድማ ካባኻ ዝገድድ ቅጭ ካብ ዝመፃኒ ካብ ቀደም ኣትሒዝካ ኢሳያስ ክዛረብ ከሎ ነጊረኩም እየ ቅድሚ ሕጂ ንግሉፅነት። ኣባል ሃማተኤ ነይረ፣ መስራቲ ሃማተኤ ጨንፈር ሱዳን፣ ነዊሕ ግዜ ዓሻ ኣባል ህዝባዊ ግንባር። ክዛረብ ንሰሚናር ወይ ገለ ክመፅእ ከሎ ኣፍ ልበይ እየ ዝሕዝ። ኣንታ ቀልጢፉ ይወድእ ሰብኣይ፣ ኣንታ ቀልጢፉ። ሽዑ ሓደገኛ ዝኾነ ዘረባ ቡም ኣቢሉ ድውል ይድርብየልካ። ኔርኩም ትኾንኩም ኣብ 93 ዲሰምበር፣ መወዳእታ ዲሰምበር፣ which means ሓድሽ ዓመት ናይ 94 ኣብ ኣስመራ ኔርኩም ትኾንኩም። ሽዑ ኣነ ንዓመት ከገልግል ኣብኡ ኣለኹ። ኢሳያስ ዘረባ ክገብር እዩ ተባሂሉ ኮፍ ኢለ ምስ ብፆት ኣብ ቲቪ ንፅበዮ ዘረባ ክጅምር። እታ ዘረባ ጀሚርዋ ክሳብ መወዳእታኣ ብጀካ ጂሃድ፣ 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 ብሱዳን ዝመፁ፣ ካብ ሞሮኮ ዝመፁ ትሽዓተ ሰባት ቀቲሎም፣ ገለ መለ ገለ ገለ ትብል ካልእ ወላ ሓንቲ ይነበራ። ኣብ መጨረሻ እንታይ ኢሉ እቶም ሰባት፣ እዚኣ ንታሪኽ እየ ዝዛረባ ዘለኹ፣ ኣብ መጨረሻ ናይ ዘረቡ፣ እሞ ንተኽለ ማርያም ቀቲሎም ክዓርፉ ማለት ድዩ ኢሉ። እታ ተኽለ ማርያም ትብል እታ ሽም ልክዕ ስለ ዘይዘከርኩዋ እያ፣ ግን ናይ ክርስትያን ሽም እዩ። ኢማጂን እዞም ጂሃድ ጂሃድ ክብል ፀኒሑ እሞ ተኽለ ማርያም ቀቲሎም ክዓርፉ ማለት ድዩ ክብል ከሎ እንታይ ኢኻ ትርኢ? ስላምሲ ንክርስትያን ቀቲሎም ክዓርፉ ማለት ድዩ እያ እታ መልእኽቲ። እዚኣ መዓስ እያ? ዲሰምበር 31 1993። እቲ ሰዓቱ ናይ 90 10 11 እዩ። ኣነ ምኽኽ ኢለ ንታሪክ ክኾነኒ ክምለስ ስለ ዝነበረኒ ሓዳስ ኤሪትራ ደልየ ኣለኹ ክገዝኣ። ኣብ ዌብሳይት እንተረኸብካ። ሕጂ ኣብ ሓዳስ ኤሪትራ እገዝኣ። እታ ዘረባ ብምልእታ ኣብኡ ነይራ፣ ብጀካ ሓንቲ ዘረባ ኤዲት እዮም ገይሮማ። እቲኣ ንተኽለማርያም ቀቲሉ ክዓርፍ ማለት ድዩ ትብል ንሳ ጥራይ ለጊሳ። ድሕሪኡ እንታይ ኮይኑ ኣስመራ ትዝክርዎ ትኾንኩም? ኣብቲ ግዜ እቲ ጃንዋሪ ናይ 94 ጀሚርካ ሓዳስ ኤሪትራ ብዛዕባ ጂሃድ ዶ ኣብ ኤሪትራ እንታይ ዝበሃል እዞም ኤክስትሪሚስት ቦታ የለን እንዳበልካ ብካሪካቸር ብገለ መለ ብገለ መለ እቶም ዓበይቲ ርክትቦ ይኹኑ ወላ ጎረባብቲ ዓበይቲ ክርስትያን ነይሮም ክመፁ ከሎ ክበፅሑ ገዛ ኣነ ስክፍ ሰሚዖም ማዛ ዘረባ እዚኣ ኮኑ እንዳበልኩ ኣብታ እዋን እቲኣ ኣነ ምስ ህዝባዊ ግንባር ተፋቲሐ። እዚ ኣይክርሁን እዩ። ኣንተቦ ናይ ሰላሕ ከራር ዝዘከርኩልኩም እታ ናይ 93 ዘረባ ኣብ ሱዳን ምስ ሰምዕዋ እዩ። እሞ እንታይ ክንገብር ኣለና? ሕጂ ተባሃሂልና ሲ ልኡኽ ንስደድ፣ ዓብዪ ዴሊጌሽን ንስደድ ነስመራ እሞ ኣብርሃልና ንበሉ ዘረባኻ እዚ ኢልና ልኡኽ ክንሰድድ ኣኼባ ጌርና። ሰላሕ ከራር እዩ ዝብለን ዘሎ። ሽዑ ገለ ካባታትና እንታይ ዝብል ርእይቶ ኣምፂኦም፣ እንተዘይ ተቐበሎ ኸ ንዓና ዲፕሎማቲክ ኢምባረስመንት እዩ። ንስደድ ኣይንስደድ ኣይንስደድ ፀዲኣ። ሕጂ ሽዓ ጣውላ ወቂዑ ሰብኣይ ዝበልኩም ሰላሕ ክራር ኣብ ካርቱም ምስ ረኸብኮ ንሕናሲ ንኤሪትራ ሰብ ንስደድ ኣይንስደድ ኢልናስ ዝቕበሉና ዶ ኣይቕበሉናን ዶ ኢልናስ ክንስከፍ ኢሉ ጣውላ ወቂዑ ድሓር ሃግሂበ። ስለዚ እቲ መልሓስ ናይ ኢሳያስ መርዛም መርዛም ምዃኑ ካባይ ንላዕሊ ትፈልጥዎ። ዓመት መፅያ ሓንቲ ዘረባ ደርቢልካ እዩ ዝኸይድ። ዓመት ሙሉ ከዓ ኡይ ትበሃል ኣለና። እዚ በይንኻ ኣይኮንካን፣ ኩላትና ኢና ኢህ ንብል ነርና። እንታይ ንግበር ንትብል ግን እቲ መንእሰያትና ዘሎ ዝተፈላለየ ኣርእስቲ እንዳምፃእና ከምዚ ብመጠኑ ሎም ዝገበርናዮ ኣርእስቲታት ነምፅእ። ምናልባት ኣብ ገሊኡ ቦታታት ብነፍሰ ቅትለት ዝግበር ኣሎ። ብዙሓት መንእሰያት ካልቸር ሾክ ኣሎ። ዘይፖለቲካዊ ዝኾነ ኣርእስቲታት ብዙሕ እዩ ነቶም መንእሰያት ንስሕቦም። መፂኦም ንክሰምዑና ጥራይ ዘይኮነስ መፂኦም ንክምህሩና እውን። ሓንቲ ኣርእስቲ ትህቦ ንሓደ፣ እዚኣ እስኪ ኣዳሊኻልና ምፃእ። ታርጌት ናትና ናብቶም መንእሰያት እናገበርና ቀስ ብቀስ ክንስሕቦም። እንታይ ትበሃል ዘረባ እያ ዘላ? ካብ መሬት ሓራ ከተውፅእ ሲ ሓንጎል ወዲ ሰብ ሓራ ከተውፅእ ይብርትዕ። እዞም መንእሰያት እዚኦም ክንከስቦም እንተ ደኣ ኮይና ብናታቶም ዝንባለ ደስ ብዝብሎም ኣርእስታት እንተነኣትዎም ዝበለፀ ኸውን እዩ እብል። እዚኣ ወድሓንኩም። ታንኪ ጀማል። ሃሎ፣ ሃሎ፣ ሃሎ። ሃሎ። ንእሽተይ እስኪ ነዚ ጀማል ሓወይ፣ እንታይ መስለካ ጀማል፣ ከምዚ ክብል ከሎስ ናይ ብሓቁ ንተክለ ማርያም ወይ ድማ ንክርስቲያን ሓሊሉ ዶ ይመስለካ? ካብቲ ናህካ ክስታይ ክወስድ፣ ወይስ ናይ ብሓቂ፣ ኖ፣ ትተል፣ ኣወዳእኒ። ናይ ብሓቂ ተሓላቂ ናይ ክርስቲያን ኮይኑ ዶ ይመስለካ? ወይስ እቲ ናይ ምፍልላስ ናይ ክልተ ኣሕዋት ናይ እስላም ክርስቲያንን፣ ጽልእን ምፍጣር እዩ? ከመይ ጌርካ ትወስዳ? እታ ካልኣይቲ ዝበልካያ ሓወይ፣ ንሱ ንክርስቲያን ኣይሓሊ፣ ንእስላም ኣይሓሊ፣ ንገለ ኣይሓሊ። ንሱ ሓደ ስሱዕ ጽሉል እዩ። እቲኣ ዘረባ እቲኣ ዝደርበያ፣ እታ ዘረባ ዝደርበያ ግን ነቲ ዝምድናታት ኣብ መንጎ ኣህዛብ ዘሎ ንኽበታትን ተጠቒሙላ ድማ ሰሪሓትሉ እኳ እያ ንገለ ዓመታት ዝኸውን። ከምዚ እወ፣ ንዓኻ ጸጋይ፣ ጸጋይ፣ ፕሊዝ። በቃ፣ ሶሪ፣ ይኣኽለና። Let him finish. እዚ ሞጎ ኢንተርፌር ኣይትግበር። Let him finish. ኦኬ። ይወድእ፣ ይወድእ ጀማል። ሕራይ፣ ዝወድእ መሲሉ። ጀማል፣ ፈጽማ። ሕራይ ጸጋይ ሓወይ። እቲኣ እንታ ሽሙ ንትሓልዩ ንትጸሊኡ ኣይኮነን። ኢሳያስ ንወላ ሓደ ኣይሓሊ፣ ንኹሉ እዩ ዝጸልእ። እታ ነገር ግን ኣብ ምግማዕ ነቲ ሕብረተሰብ እዩ። ሰሪሓትሉ ድማ ንመጠኑ። ክሳብ ሕጂ እቲ ጽልዋታት ኣሎ። እዚኣቶም ክላእ ጂሃድ። ሕጂ እንታይ ይኸውን ኣሎ እቲ ሙስሊም ብሓቂ ክዛረብ እንተ ደኣ ኮይነ? ኣብ ዝግበር ምንቅስቓሳት እንዳረሓቐ፣ እንዳረሓቐ፣ እንዳረሓቐ ኸይድ። ያ። ስለዚ ሲ ክፍኣት ናይ ኢሳያስ መዘና የብሉን። ከመይ ጌርና ኢና ክንስዕሮ? ቀስ እንዳግበርና፣ ነቲ መንእሰይ እንዳሰሓብና፣ እንዳመሃርና፣ ነንሕድሕድና ከም ንፈልጥ እንዳገበርና እንተዘይኮይኑ፣ ኮብየና እዩ። ኣንተ ወይ ሓወይ ዝበልካያ፣ ምርር እዩ ዝበልካያ፣ ኣነ እውን ምርር እዩ ዝብለኒ ነይሩ። ኣረሜን እዩ ኢሳያስ። ያ፣ ወዲ ኣለኹ ብጾት። ካብ ኩሉ፣ ኣክቹዋሊ ካብዞም፣ ኣብዚ ሕጂ ዘለና ንላዕሊ፣ ጽቡቕ ኢንቮልቭመንት ስለ ዝነበረካ ምስቲ ውድብ፣ ዝያዳ ክትብለና ከም ትኽእል፣ ንፈልጥ ኢና። ስለ ዝኾነ ከምቲ ዝበልካዮ ዓንተወይ ኣብ ዝተወሰነ እዋን ዝተወሰነት ቡምባ እናደርበየ ይኸይድ። ንሳ ኸዓ ሓንሳብ ተወሊዓ ተተኩሳ ጥራሕ ኣይኮነትን፣ ጠጠው ትብል። ከምዚ፣ እንታይ ኢኻ ትብሎ? እንታይ ኢና ንብሎ እዚ ናፓልም ዘይኮነሲ ክላስተር ቦምብስ። ክላስተር። ኦ፣ ክላስተር ቦምብስ እዩ። ኣብ ሓደ ይትኮስ እሞ ድሓር ዝሰፍሐ ቦታ ኣብ ሓደ ሌቨል ምስ በጽሐ ይትኮስ እሞ እታ ዝሰፍሐ ቦታ ካቨር ክገብር እንደገና ካይፍንጀር ኣብኡ ይበታተን ኣብ ዝተፈላለዩ ናእሽቱ ቡምባታት ማለት እዩ። ሶ ግዜኡ እናሓለወ ከዓ እቲ ቡምባ ዝበልካዮ ዝተኸሎ እናባርዐ፣ ይኸይድ። ካብኡ ከዓ ክንወፅእ ኣይከኣልናን፣ ንሕና ከነለልዮ ኣይከኣልናን። ናቱ ሳይድ ኢፌክት ናይ ጎኒ ሳዕቤናቱ ከዓ ክንሪኦ እንከለና፣ ቀሊል ኣይኮነን። ቀሊል ኣይኮነን። ከምቲ ዝበልካዮ ምን ናበይ ገፁ ከይዳ ኣሎ ስለምንታይ ከ ዝብል ብትብዓት ምልዓሉ ስለዝተሳእነና እምበር ኩሉ ግዜ ከዓ ኣነ ዝገጥሙና ሽግራት ብትብዓት ነልዕሎም፣ መድሃኒቶም ኣብኡ እዩ ዘሎ በሃላይ። እንተዘየልዒልካዮ ተዓብዒቡ ይኸይድ እሞ ድሓር ዝዕብዐብ ከዓ ይምሽምሽ ለኪሙካ ከይድ ማለት እዩ። ስለዝኾነ እወ እዚ እቲ ኣስጋኢ ሽግራት እዩ። ካብ ቅድም ኣትሒዙ ዝመፀ እዩ ከዓ ካብታ ሞቶ ናይ ንሕናን ዕላማናን እያ እትብገስ፣ ጠጠው ኢላ እውን ኣይትፈልጥን። ንሳ ከዓ ጠቒሰያ ነይረ ቅድሚ ሕጂ ደጋጊመ ኣብቲ መፅሓፈይ እውን ኣቐሚጠያ ኣለኹ። እሱ ከዓ ኣሕዋትና ክርስትያን እናተሓርዱ ኣዒንትና ሸፊንና ስቕ ክንብል ስለ ዘይንኽእል ኣብ መንጎ ዓማን ኣብ መንጎ ፀላእን ኣብ በሊሕ መላፀ ኮፍ ኢልና ኣለና እያ ትብል። እዚኣ ብጥሪኣ ተወሲዳ ኩሉ ግዜ ንመን ክኹስኩሱ ተበጊሶም፣ ከመይ ክኾስኪሶም ከዓ እቲ ዘሕለፍናዮ ቃልሲ ታሪክ እዩ። ውፅኢቱ ከዓ ኣብዚ በፂሕና ማለት እዩ። ስለዚ ብሓፈሽኡ ብምንታይ ክዓፅዋ እየ ኣነ ዕቑባይ ርእይቶ ኣቕሪቡ። ምናልባት ባሻይ ዕድል ሃቦ። መዛዘሚ ሃብ። ኣይተመለሰትን እኮ ዝምልሰለይ ስኢነ ወላ ኣይተረዳእኩምን። ግን ክልተ ሕቶ። እዋ ሕቶ እኮ ኣይኮንካን ኣቕሪብካ፣ ርእይቶ ኢኻ ሂብካ ዶ? ሕቶ ኣቕሪበ። ሕቶ ኦኬ፣ ኣቕሪበ። ኣቕርባ በል። ሓንቲ እታ ንሕናሲ ቀዳምነትና ኣጸቢቕና ንፈልጥ ዲና? እታ ሕቶ። ካልኣይቲ ድማ እታ ሕቶይ፣ ንሕናሲ ዓቕምና ኸ እንታይ እዩ? ክሳብ ክንደይ ክንከይድ ንኽእል? ከም ኣብ ስደት ዘለና ተቃወምቲ ወይ ከዓ ንሃገር በሃልቲሲ ዓቕምናስ ክሳብ ክንደይ እዩ ደረቱ? እዚኣ ሓቲተ። ንመን ኢኦም ኢኻ ኣቕሪብካሎም? ናብ መን ኢኦም ኢኻ ኣቕሪብካያ ሕቶኻ? ናብ ገዛ፣ ብዝያዳ ከዓ እዞም ኣጋይሽና ናይ ሎም መዓልቲ ስፍሕ ዝበለ ታይባት ስለ ዘሎ ካብኣቶም ሓዲኦም ተመለሰለይ ወይ ክልቲኦም ተመለሱ። ኦኬ፣ ባሻይ፣ ዛረብ ስለ ዝጀመርካ እግረ ሰዓት ኣኺሉ ስለ ዘሎ መዛዘሚ ምስኡ እውን ነቲ ሓሳባት ለኪም ክዛረብ እሞ ብድሕሪኡ ገዛ ክስታ ክገብር ክዋሳእ። ብመሰረቱ እቲ ዕላማ ናይዚ ሎም መዓልቲ ኣቕርቦት ከምቲ መጀመርታ ዝበልናዮ ምእንቲ ደቂ ገዛ ሓሳባቶም ክህቡ እዩ። ኣንለስ ክሪቲካል ሕቶ ተላዒሉ ክምለስ እንተደይ ኮይኑ ንዓና ዝምልከት፣ እቲ ካልእ ግን ከም መበራበሪ ኮይኑ ከምቲ ዝገለፅክዎ ቅድም ድሓር ንሳቶም ክዋስኡ ኣለዎም። ምክንያቱ most of the time እንታይ ይኸውን ኣሎ፣ ዘረባ ኣብ ተዛረብትን ኣብ ሜዲተርስ ክሳይ ይገብር፣ ብዝያዳ ይውሰድ ስለ ዘሎ ደቂ ገዛ ፓርቲሲፔት ኣይገብሩን እዮም። ክንዲዚአን ደቂቕ ኣለዋካ ትብሎ ኢልካ ትኸልፎም፣ ሽዑ እቲ ሓሳባቶም ከየስፍሕዎ ይኸዱ ማለት እዩ። እዚ ክንቅይሮ ኣለና። ንእግረ መገደይ ኢድ ሓፍ የብሉ ስለ ዘየለዉ እኮ እዩ ባሻይ። ኢድ ሓፍ ተዘየበሉ እውን ስታግናንት ግዜ ዋላ ክንፅውዖም ንኽእል ኢና። ርእይቶኻ ኣብዚ ሃብ ክሶ እንዳልና ውሑዳት እዮም ዘለዉ፣ ክንፅውዖም እውን ንኽእል ኢና። ናብኦም ክኸውን ኣለዎ፣ ድፍኢት ክልመድ ከ ኣለዎ ንሱ። ተደይ ኮይኑ ኣነ ስቕ ዝበልኩ ሕጂ እኮ ኢንተርቪን ክገብረሉ ዝኽእል ግዜ ብዙሕ ነይሩ። ከምዚ ማለት እየ፣ ከምዚ ኢዶ ገለ እንዳልኩ ክኣቱ፣ ከምቲ ልሙድ ናይ ቅድሚ ሕጂ ማለት እዩ። ዋላ ትማል ድሕሪ ርኢኹም ሕጂ ዓማር ኣብ ትስከፎ ነገራት ክኣቱ ስለ ዘብል ነበረ፣ እቶ ኢኻ ትብሎ ሓንቲ ክትገብር ኣይትኽእል፣ ንዓ ክኣቱ ኣለዎ። ግን ንዕኡ ክምልስዎ ዝኽእሉ ይመልስዎ እሞ ምምላስ ተሳኢኑ ኣብ መወዳእታ ክድምድም ከሎ እቲ ጋሻ ንኩሉ ተማሊእዎ ክኸይድ ይኽእል እዩ። ብዝኾነ ግዜ ምእንቲ ንውድእ ብጣዕሚ ዘመስግን፣ ናይ መጀመርታ መዓልትና ስለ ዝኾነ ከምዚ ዓይነት ኣገባብ ክንጥቀም ከዓኒ ሆፕፉሊ ኣብቲ ዝቕፅል ዘሎ ድማ እንዳፀበቐልና ክኸይድ እዩ። ሓደ ዝቐረበ ሓሳብ እንታይ እዩ? ንመንእሰይ ከመይ ጌርና ንእርሞ ምባል እዩ። ክንእርሞ ንኽእል ኢና፣ ግን ሽግሩ ክርዳኣና ኣለዎ። ክንእርሞ እንድሕር ንኽእል ኮይና ሽግሩ ክርዳእና ኣለዎ። እቲ ሽግሩ ሕጂ ብኡ መጠን ከዓ ንሕና እንታይ ዓይነት መእረምታ ክነቕርብ ከም ንኽእል ንርኢ ማለት እዩ። ተዘይኮይኑ በዚ ሕጂ ዘለና ሃለዋት መማህራን ናይዚ ዘሎ መንእሰይ ዳርጋ ክንድቲ መንእሰይ እዮም ክበሃል ይከኣል እዩ። እቲ ቁፅሪ ንሓደ ክላስሩም ሲ ክንድኡ ዝኣኽሉ መማህራን እንድሕር ኣምፂኻሉ ዘን ወላ ሓንቲ ነገር ሒዙ ክኸይድ ኣይክእልን እዩ ማለት እዩ። ካልኣይ ነገር ከምቲ ኩሉ ሻዕ ኣነ ዝብሎ ዝጓስይዎም ኣካላት እዚ ክበሃሉ ኣይክእሉን እዮም። ንሓድነት እዞም ዝጓስይዎም ኣካላት ንሓድነት ብደረጃ ሕውነት፣ ብደረጃ ዘርኢ፣ ብደረጃ ትውልዲ ዘናድይዋ ስለ ዝኾኑ እዚ ድማ ንዓኣቶም እውን ከቢብዎም ስለ ዝርከብ ሓደ ሓፈሻዊ ናይ ሓድነት ትምህርቲ ኣብ ነፍሲ ወከፍ ሜድያታት ክቐርብ ይኽእል እዩ ከም ኣጀንዳ ማለት እዩ። ማለት እንታይ ማለት እዩ እዚ? ብቕኑዕ ኣገባብ ኣሎ ሓድነት ክትገብረሉ ትኽእል። ኤርትራ ጥዕይቲ ኤርትራ ትፈጥር እሞ ጥዕይቲ ኢትዮጵያ ከዓ ትፈጥር፣ ወይ ጥዕይቲ ዝኾነት ሃገር ኣብ ኢትዮጵያ ተፈናጪላ ድያ ዋላ ብምልእታ ትፈጥር። ብድሕሪኡ ናይ ኩለን ሓድነት ብናቱ ፎርሙላ ትኸዶ ማለት እዩ። እቲ ኮንፌደሬሽን ዝበሃል ነገር ትፈጥሮ ማለት እዩ። ከምዚ ዓይነት ግን ነዚ ኮንሰፕት እዚ ተረዲኦም ዝቃለሱ ኣለይቲ ኣካላት ክህልዉ ኣለዎም። ግን ክልቲኦም ደንበታት ናይ ነፍሲ ወከፍ ሃገር ኣብ ኤርትራ ዘለዉ ይኹኑ ኣብ ኢትዮጵያ ዘለዉ ይኹኑ ነዚ ነገር እዚ ረጊፆሞ ይኸዱ ኣለዉ ማለት እዩ። ነዚ ፎርሙላ እዚ ረጊፆሞ ይኸዱ ኣለዉ። ስለዚ ንሕና ዓቢ መልእኽቲ ናብዞም መንእሰያት ጥራይ ዘይኮነስ ናብቶም ንነብሶም ወፂዖም ንመንእሰያት ዝብድሉ ዘለዉ ኣካላት ክመሓላለፍ ኣለዎ ማለት እዩ። ኣብ ኩሉ ሜድያታት ኮኦርዲኔሽን ናይ ሜድያታት ሕጂ እንታይ ክግበር ዝከኣል? ሓደ ሳብጀክት እንድሕር ኣምፂኻ ሜድያታት ክራባሕ ኣለዎ፣ ኣብ ሓደ ክመፅእ ኣለዎ ማለት ኣይኮነን። ክራባሕ ኣለዎ። እሱ እንድሕር ተራቢሑ እዩ ከዓኒ ኮንትሮል ሲስተም ክህሉ ዝኽእል። ግን ኣብ ቃልሲ ከም ምህላውና መጠን እቲ ንምህሮ ትምህርቲ ንዕኡ ክንካፈሎ ንኽእል ኢና። ኣብዚ ንምህሮ፣ ኣብቲ ሓደ ንምህሮ፣ ኣብቲ ሓደ ንምህሮ፣ ኣብ ኩሉ ኣብዚ ሕጂ እቶም ዋና ሜድያታት ዘለዉ ነቲ ሳብጀክት ከምዚ ንምሃር ኣብዚ ግዜ እዚ ተባሃሂሎም መፅናዕቲ ክወስዱ ኣለዎም እሞኒ ንዓ ይዝርግሕዋ ማለት እዩ። ብዛዕባ እዚኣ ንሕና ኣጋይሽ ከነምፅእ ኢና፣ ንስኻትኩም ከምኡ ግበሩ፣ ንስኻትኩም ከምኡ ግበሩ። እንተ ደኣ ኣገዳሲ እንብሎ ኣጀንዳ ተረኺቡ ማለት እዩ። ሓደ ብከምዚ መንገዲ ንዓኣቶም ክእረሙ ይኽእሉ። ካብ ሱሩ እቲ ሱሩ እዩ፣ እቲ ጉንዱ እዩ እቲ ሽግር ዝፈጥር ዘሎ፣ እቲ ሰራውር እዩ ሽግር ዝፈጥር ዘሎ እምበር እቲ ጨናፍር ተውሳኺቱ፣ እቲ መንእሰይ ተውሳኺቱ። ስለዚ ዝተምሃሮ እዩ ዝገብር ዘሎ። ስለዚ ክርዳኣና ይግባእ ማለት እዩ። ካልእ እንታይ እዩ? ብዘይ ካልእ እታ ዝጠቐስኩማ ቅሰኑን ኣገናዕን ትብል እያ። ኣብዚ ገዛ እዚ ሎም መዓልቲ ዘፍሰስናዮ መበራበሪ ኢና ኣምፂና። ናይ እቲ ስርዓት ዝብሎ ኣብ ነፍሲ ወከፍ ኣኼብኡን ኣብ ነፍሲ ወከፍ ቃለ መጠይቕን እንድሕር ክንፅፅሞ ኮይና ኣይተንከፍናዮን ከማን ሎም መዓልቲ ማለት ንእሽተይ ኢና ኣልዒልና ንመበራበሪ ዝኣክል እምበር እሱ ዝብሎ እሞ ቁፅሪ የብሉን ማለት እዩ። እቲ ቅኑዕን ዘይቅኑዕን ኣይምን ቅሰኑ ማለቱ we are strong እዩ ዝብሎም ዘሎ። ዋላ ሓንቲ ቃላት ካብተን ዝበለና ንሕና ሓያላት ኢና፣ ብሓይሊ ከዓ እዩ ንዕኦም ዘረድኦም ኩሉ ሻዕ እዚ ጠቒስናዮ ኢና። ምክንያቱ ዲክቴተርስ ነቲ ናይ ሓይሊ እንታይ ዝበሃል እዮም ንጅግንነት ናይ ጅግንነት ክስታይ ገይሮም መፀውዒ ገይሮም ዝቆፅርዎ እንተ ደኣ ውግእ ስዒሮም እዩ። እንተ ደኣ ውግእ ክስታይ ገይሮም ኣብ ጎኖም ክስታይ ኮይኑ ዛዝዩ ንዓኣቶም ጥቕሚ ኮይኑ ዘን ጀጋኑ ስለ ዝኾኑ ግዲ የብልኩም ንሕና እዚ መፃና ሕምስ ሕምስ ከነብሎ ንኽእል ኢና። ስለዚ ቅሰኑ ቅንኡ ማለት እዩ። ቃል ብቃሉ ዝበሎ ኩሉ ክስታይ ክንገብሮ ይንኽእል ኢና። ስርዓት ግን ዲክቴተር ከም ምዃኑ መሰረተ ሓሳብ ናቱ ኣብ ምንታይ ከም ዝፃወት ዴሞክራቲካሊ ከዓ ንሕና ክንገጥሞ ከም ዝግባኣና ተገሊፁ ማለት እዩ። ካልእ ዝኾነ ከስፍሖ ይኽእል ማለት እዩ። ካልእ እቲ ኣገናዕ ዝብሎ ዘሎ ከዓኒ እቶም ኣብ ግዳም ኮንኩም ብዝኾነ ሃፀው ቆጠው ዋላ ገለ ይኹን ነቶም ካልኦት ኣንፃርና ዝኾኑ ኣሸኒፍኩሞም ዘለኹም ኣሸኒፍኩሞም ኣለኹም ገጢምኩሞም ኣለኹም እሞ ኣጆኹም ኣገናዕ ብሎም ኣሎ ማለት እዩ። ይሕጎሰሎም ኣሎ ማለት እዩ። ነዞም ንሕና ዘይከውን መልእኽቲ ዘመሓላልፉ ዘለዉ ንቃወሞም ዘለና ዘሸግሩና ዘለዉ ማለት እዩ። ምክንያቱ ክልተ ቫልዩ ዘይብሉ መልእኽትታት እዩ ዝመሓላለፍ ዘሎ። ብሸነኽቶም ዜና ኣብ ዘይጉዳዮም ዝኣትዉ ዝመሓላለፍ ሜድያታት ዘሎ መልእኽትታትን ብሸነኽ ናይ ህግደፍ ንዕኡ ክቃወም ኢሉ ዝግበር ዘሎ ሜድያታትን እዚ ኣብ እንታይ ዝበሃል ኣትዩ ንዓና ሳንድዊች ገይሩና ኣሎ ማለት እዩ። ነቶም ናብ ሃገርና ጥራይ ከነተኩር ንደሊ ኣካላት። ስለዚ እዚ እዩ እቲ ትርጉም ናይ ቅሰኑን ኣገናዕን ማለት እዩ። ምፅማቕ እዚ ምስማዕ ብዛዕባ ምስማዕ እንተኮይኑ ከዓኒ ኦፍኮርስ ቅጭ ደምፅኣልካ ነገራት ሜድያታት ኣሎ። ቅጭ ናይ ህግደፍ ሜድያታት ቅጭ ከምፅኣልካ ክእል እዩ። ባዕሉ ዝዛረቦ ኢሳያስ ቅጭ ከምፅኣልካ ክእል እዩ። ግን ክትሰምዕ ክትበቅዕ ኣለካ። ናይ ፀላእትኻ ዝበሃል እንድሕር ዘይሰሚዕካ ንስኻ ክትዳለዎ ትኽእል ኣይትፈልጥን ኢኻ። ክትብሎ ትኽእል ኣይጥዕመካን እዩ። እንታይ ይብል ኣሎ፣ ብምንታይ ጌርካ ንስኻ ተፍሽሎ፣ ኣበይ በፂሑ ኣሎ ክትፈልጦ፣ ጠቅም ይኹን ዘይጠቅም፣ እቲ ዝተሓተ ሽግርካን እቲ ዝለዓለ ዓቕምኻን ክትፈልጥ ትኽእል እሞ፣ ደሓር ነቲ ዝተሓተ ሽግርካ ነቲ ዝለዓለ ዓቕምኻ የበላሹ ስለ ዝኾነ፣ ንዕኡ እንድሕር ሰሚዕካዮ ኢኻ እንታይ ይበሃል ኣሎ ፈሊጥካ ክትቃለስ ትኽእል። ስለዚ እንተኽኢልና ምስማዕ እዩ። ብፍላይ ዓበይቲ ጋይሽ ከቕርቡ ከለዉ፣ ዋላ ዘይንፈትዎም ሜድያታት ይኹኑ፣ ሽዑ መዓልቲ ተለይሰማዕናዮ ኣብቲ ሜድያ ኣብቲ ዩቱባት ምስ ወፀ ንሰምዖ ማለት እዩ። ምክንያቱ we can be armed by that ማለት እዩ። ብሓሳባት ኣርምድ ክንከውን ንኽእል ማለት እዩ። እዚ እዩ እቲ ዓቕምና እንታይ እዩ፣ ቀዳምትነትና ኸ እንታይ እዩ ዝበሎ ዳዊት ድማ። ዓቕምና ኦፍኮርስ እዚ ኩሉ ሻዕ ንብሎ ዘለና ማለት እዩ። ትሑት እዩ ዘሎ ዓቕምና፣ ከነወሃህዶ ኣይከኣልናን። ንፁርነትና፣ ኣካያይዳና ብዝተፈላለዩ መንገድታት እዩ ተዘርጊሑ ዝርከብ ዘሎ። ስለዚ ከመይ ጌርና ከም ንጥርፎ ድማ ብዙሕ ግዜ ተዛሪብና ኢና። ብወገነይ ኣነ ተዛሪበ፣ ዓቕምታት ናይ ዝመሳሰሉ ኣካላት ክትርናዕ ኣለዎ፣ ክውደብ ኣለዎ። ንሱ ከዓ ነብሱ ኣሐይሉ ምስ ካልኦት ሽዑ ክገጥም ክዝቲ። ምክንያቱ ሓያል ተደይኮንካ ተዓቢጥካ ኢኻ ትተርፍ ማለት እዩ። ንምንታይ ኣብ ታሪክና እንድሕር ርኢናዮ ነዚ ህዝባዊ ግንባር ቅድም ምስ ጀብሃ ይዝትዩ ነይሮም። ድሓር ዓቕሞም እናጎደለ ምስ ከደ ግን እቲ ዘተ ገዲፍዎ ማለት እዩ። ከጥፍኣና እናናእስና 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 ምስ ከድና እቲ ናይ ዘተ ዓቕምና ድማ እናጎደለ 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 ከይዱ ማለት እዩ። ኣብ መወዳእታ ከዓ ኣይተድልዩን ኢኹም፣ ናይ ውድባት ሓሸውየ ኣድልየኒ ኢለ። ንምንታይ ንዓኻትኩም ዳ እንታይ ክዝትየልኩም ማለት እዩ። ስለዚ ዘተ ትበሃል ነገር ክነምፅእ ከለና ሓያልነት ክህልወና ከም ዘለዎ ክንበቅዕ ኣለና። ውድብ ተጋድሎ ሓርነት ኤርትራ ሕጂ this way or the other ሓይሉ ኣዕቂቡ እንተ ደኣ ዋላ እውን ሓዲኦም ሓያል ሓዲኦም ካብ ብመጠኑ ዋላ ማዕረ ዘይኮነ ኣብ ኣስመራ ክኣቱ ክኢሉ ነይሩ ተትኸውን እቲ ናይ ዘተ ኣጀንዳ ኣብ ቦትኡ ምሃለዎ እሞኒ እቲ ኣሰራርሓ ናይ ምስግጋር ድማ መልክዑ ምቐየረ ነይሩ ማለት እዩ። እቲ ቅዋም ብዝተማልአ መንገዲ ብቁጭጭም ዘይብሉ መንገዲ ክግበር ምተኻእለ። ድሓር ኮታ እቲ ኩሉ ትራንዚሽን ሲ ብዝጥዕም መንገዲ ምተገብረ። እቲ ጎዲሉ ዘሎ ቅዋም ነገራት ድማ ኩሉ ግዜ ንብሎ ዋንነት ናይ መሬት ይኹን ናይ ገለ ይኹን ናይ ኦፊሻል ላንጉጅ ይኹን ናይ እቶም ጎዲለን ኢና ንዛረበን ንሱ ብቐሊሉ ምተማልአ ነይሩ። ምክንያቱ ክሳይ ዝወዳደር ፎርስ ስለ ዘሎ ማለት እዩ። ስለዚ ዓቕምና ከምዚ ዝብሎ ዘለኹ እዚ ከዓ ኩሉ ሻዕ ንገልፆ እዩ። ቀዳምነትና ከ እንታይ እንድሕር ኢልና ቀዳምነትና የማን ፀጋም ዘይብላ እዚ ኩሉ ሻዕ ንዛረቦ ትኽኢልካ ናብቲ ዝምልከተና ምጥማት እዩ። ዘይምልከተና ስራሕ ክንዲ ምስራሕ ዝምልከተና ስራሕ ክንሰርሕ ኣለና። ንዝሰማዕኩምኒ ኣፀቢቐ እየ ዘመስግን፣ የቐንየለይ። ካብ ሕጂ ንኔው ግን ከምቲ መደብኩም ዝቕፀለሉ መንገዲ ተልዩ ክቕፀል እዩ ማለት እዩ። ተዘይኮይኑ ግን ኣብዚ ወዲአ ኣለኹ ኣነ። ሰናይ ምሸት ከከም ኩነታቱ። Thank you, thank you ባሻይ። ረዳይ። ሰላም ሰላም ንዓኹም። ሰላም ንኩልና። እንኳዕ ናብ ምንታይ ክንብሎ እኮ ጠፊእና፣ ናብ መዓልቲ ናፅነት ክንብል ኣብፅሓና። ብፍላይ እቶም ኣብ ቃልሲ ዝነበርኩም ስለ ትፈልጥዎ እቲ ንናፅነት ዝተኸፍለ ዋጋ፣ ብፍላይ ንዓኻትኩም ድማ ከምኡ ክብል እደሊ። መቸም ኣነ እንታይ ክብል ኣብቲ ሓሳብሲ እቲ ኣብቲ መደርኡ ናይ እቲ ሰብኣይ ኣብቲ ዓለማዊ ፖለቲካ ወይ ዓለማዊ ሓሸውየሱ ኣትይዎ ዘሎ እንድዩ ገለገለ ሰሚዐሉ። ኣብቲ መጀመርታ እውን ትቕሰኑ ገለ ዝብል። ሕጂ በቲ ቴማ ናቱ ከም ዝኸዱ እውን ንሕና እውን ኣብ ሰራዊት እንከለና ፅቡቅ ጌርና ንፈልጦ። እሱ ዝበላ እዚ ገለ በላ ኩሎም እዮም ዝደግምዋ፣ ዋላ እቲ ዓይነት ኣዛርባ ከይተረፈ እቲ ኣክሽናት። ሕጂ ከምኡ ክኸይድ ምዃኑ ክትገልፅዎ ፀኒሕኩም። ኣነ ኣብዚ ሓሳብ ግን ኣብቲ ምጥርናፍ መንእሰያት ዝብል ግን ንእሽተይ ክብ፣ ምክንያቱ ልዕሊ ዓቕመይ ክዛረብ ስለ ዘይደሊ። ብዝኾነ ብመጀመርታ መንእሰይ ፍረ እዩ ዝደሊ፣ ፍረ። ሕጂ እቲ ፍረ ይደሊ። ፍረ ዝደልዮ ድማ እንታይ እንድሕር ኢልና፣ ብፍላይ እዚ ኣብ ስደት ዘሎ መንእሰይ ሓደ ኣያ ይደሊ፣ ኣያ። ሕጂ እቲ ኣያነት ከዓ ብመልክዕ ማሕበርነት፣ ማሕበር መስሪትካ ጉጅለታት ምሓዝ፣ ካብ ፖለቲካ ነፃ ዝኾነ፣ ቅድም ሰብ ተሓቕፎ ተቕርቦ ኢኻ፣ ኣፕሮች ትገብሮ፣ ደሓር ኢኻ እቲ ሓቂ ክትነግሮ ትኽእል። ምክንያቱ እቲ ኣእምሮ ብካልእ ነገር ንነዊሕ ዓመታት ስለ ተተሓዘ፣ ብፖለቲካ ማለት እዩ፣ በቲ ስነ ሓሳብ ብካልእ ጅሆ ተታሒዙ ስለ ዝፀንሐ፣ ትኺልካ ኣብቲ ንስኻ ትደልዮ እንድሕር ኣቲኻዮ ክሰምዓካ ይክእል እዩ። ስለዚ መጀመርታ እቲ ኣፕሮች ክመፅእ ኣለዎ። እሱ ከዓኒ እቲ መንእሰይ እንታይ እዩ ዝደሊ ዘሎ? ንኣብነት ኣብ ኢትዮጵያ ዘሎ፣ ኣብ ሱዳን ዘሎ፣ ኣብ ግብፂ ዘሎ፣ ኣብ ዩጋንዳ ዘሎ፣ እንተ ደኣ መፂና ኣብ በዓል ሩዋንዳ ዘሎ፣ ሕጂ እውን ከይዱ ኣሎ፣ ኣብ በዓል ጁባ ዘሎ፣ እዚኦም እቲ ኣብ ኤውሮፓ ዘሎ ብብዙሕ ነገር ተታሒዙ ስለ ዘሎ፣ ሙሉእ እውን ስለ ዝኾነ፣ ብኩሉ ነገራቱ እንትርፎ እቲ ናይ ኣእምሮ ኮምፕሊኬሽን ተዘይኮይኑ፣ ብዙሕ ንዕኡ ንክትሕዘሉ ባዕሉ እቲ ኩነታት ክምህሮ እዩ ዝብል እምነት ኣለኒ። ነቲ ኣፍሪቃ ዘሎ ኢና ሕጂ ንሕና ክንቀዳደም ዘለና። እቲ ብኣፍሪቃ ዘሎ እታ ናይ መጀመርታ ኮይንዋ ዘሎ ቪዥን ዝበሃል የብሉ። ስለዚ ገለ ካባና ካብ ተቃወምቲ ሓይልታት ወይ ካብ ደለይቲ ፍትሒ ሓይልታት እንትርፎ ንፖለቲካ ንካልእ ነገራት ነቲ መንእሰይ ኣብቲ ህይወቱ ገለ ነጥቢ ዝህቦ ወይ መቐይሮ ነገር ዝህቦ ዝኾነ ይኹን ዓይነት ማሕበር ኣብኡ እቲ ኣፍሪቃ ክንቀሳቐስ ክሳብ ሕጂ ይረኣኹን ኣለኹ ኣነ። ኣይረኣኹን። ሕጂ ካብቲ ኣነ ዝፈተሽክዎ ገለ በታ ዓቕመይ ፍረ ይደልዩ። እሱ ከዓኒ እንታይ እዩ እቲ ሳፖርት ኣብ ህይወቶም ገለ ዝኾነ ለውጥታት ንገብር። ምክንያቱ ሕጂ ነዚ ህግደፍ ቀዲምና ይኸይድ ኣሎ። ብሳይኮሎጂስት እንዳገበረ፣ መምሃራን እንዳገበረ፣ ኮንፈረንሳት እንዳገበረ ሓሊፉ ከይዱ ኣሎ። እቲ ንሕና ክንገብሮ ዝግብኣና ካባና ወሲዱ እቲ ሓሳብ ንሱ ይፍጽሞ ኣሎ። ስለዚ ዋላ በቲ ካልእ ሸነኾም ኣቲና እውን ክንሕዞም እንተደለና ቁሩብ ከምዚ ሓውሲ ናይ ሸተዓርገም ዓይነት ይገብር ከም ዘሎ ንሪኦ ኣለና። ስለዚ ንሕና እዚ ዓይነት እዚ ከም ማሕበር ተመስሪትካ ኣያ ንኣብነት ፕሮጀክት ኣያ ትብል ሓደ ሰብ 10 ሰብ ይሕዘልካ ካብ ኣፍሪቃ። ምክንያቱ እቲ ኣብ ኣፍሪቃ ዘሎ የለን፣ ተስፋ ስለ ዝቆረፀ እዩ ደኣ ኣብዚ ክንክዘናጋዕ ኢሉ እቲ ዝኸይድ ኣብቲ ፌስታላቶም እምበር ብውሽጡ ጠቕላላ ምስቲ ስርዓት የለን። እዚ ሓደ ኣነ ከም ሓሳብ ናተይ ክቦ። ካልኣይ እቲ ዝወርዶ ዘሎ ዓመፃት ንኣብነት ኣብ ኢትዮጵያ ነቲ መንእሰይ በቲ መንግስቲ ናይ ኢትዮጵያ ንኣብነት ዝወርዶ ዘሎ ኣብቲ ስደተኛ ንዕኡ እውን ሓሊፍካ እስኻ ምስቶም ኣካላት ናይ ስደተኛ ዝጣበቑ ምስኣቶም ተዛቲኻ ቻለንጅ ክትገብሮ ነቲ ናይ ኢትዮጵያ መንግስቲ፣ እዚ እውን ንገዛእ ርእሱ ሓደ ነቲ መንእሰይ ኣለውና ዓይነት ክብል ይኽእል እዩ። ምክንያቱ እቲ መንእሰይ ራኢ ጠፊእዎ ስለ ዘሎ ንስኻ እንተ ደኣ ኣብቲ ናይ ህይወቱ ነገር ገለ እጃም ንእሽተይ ከተበርክት ጀሚርካ ብልቡ ምሳኻ ኣሎ። ጥራሕ ኣፍ ደገ እዩ ዝደሊ ሽዑ። እዚ ምናልባሽ ዓቕሚ ክሓትት እዩ ወይ ከዓ መስዋእቲ ክሓተና እዩ። ግዜ እውን ምኽፋል ከድሊ እዩ። እዚኣ ሓንቲ ክብል እደሊ። እታ ካልኣይቲ ክብላ ደልየ ዘለኹ ከዓ ጎራሕ ስብ ኣፍ ዓሻ ዝዛረብ ዝበሃል እዩ። ሕጂ ንስኻትኩም ከም ኣያታት ብኣና ንኣሽቱ ክትዛረቡ ፅቡቕ እዩ። ከምዚ እዞም ካልኦት ዝገብርዎ ዘለዉ ማለት እዩ። ኣፍ ክንኮነኩም ንሕና፣ እስኹም ትቕልቡና። እቲ መንእሰይ ኣብ ክንዳኹም ኮይኑ ክዛረብ ከሎ የምሕረሉ። ምክንያቱ ሓደ እቲ ግዜ ኣለዎ፣ እቲ ዓቕሚ ኣለዎ። ዓቕሚ ክብለኩም ከለኹ እቲ ኦፖርቹኒቲስ ኣለዎ። ብኻልኣይ ከዓ ኣቢዩዝ ኣይኮነን ዘሎ። ምክንያቱ ንዓይሲ ሕጂ ንኣብነት ንዓይ ሓንቲ ከፀልመኒ ዝኽእል እቲ ስርዓት እንታይ እንድሕር ኢልና ከዓ ናይ ትግራይ ክብል ዝኽእል ንዓ እንተ ደኣ ስዒረያ ኣነ ብኻልእ ንዓይ ከፀልመኒ ይኽእል እዩ። ነቶም ንዓኻትኩም ግን ከፀልመልኩም ዝኽእል ንዓመታት ኣብቲ ኣእምሮ ናይቲ መንእሰይ ሓደ ነገር ኣቐሚጡ ኣሎ። ሕጂ ንዓበይቲ ናይ ምስማዕ ተኽእሎ የብሉን እቲ መንእሰይ። ንሕና ግን እቲ ከምዚ ከማና ማለት ኣብዚ ወለዶ ዘሎ ግን ገለ መሰረት ኣለዎ ምስቶም ብፆትና፣ ምስቶም መሳቱና። ስለዚ ብኣፍ መንእሰያት ክትዛረቡ እውን ቀለም እናቐለብኩም ንዓኣቶም እውን ሓደ ካብቲ ክስታይ ክኸውን ዝኽእል ኣፍ ደገ ምስቶም መንእሰያት ንምርኻብ ምኽንያት ክኸውን ዝኽእልን እቲ ሓሳባትኩም እውን ብዘይ ስክፍታ ንስኻትኩም ብድሕሪት ኮንኩም ከም ኤጀንትስ ኮንኩም ማለት እዩ ከተዋፍሩ እውን ፅቡቅ እዩ። ንኣብነት ዋላ ብኣፍሪቃ እውን ክለኣኸኩም ይኽእሉ እዮም። ደህና ላላ አይደለም። ኧረ በቃ እቆያለሁ እቆያለሁ እኔ ላላላላ። ቀፅል ረዳይ። ስለዚ ክሳዕ ናብ ኣፍሪካ ገፁ ሰብ ክለኣኽ ክእለታት ኣለዎ መንእሰያት። ስለዚ እዚታት ክግበር ምስቲ መንእሰይ ኮንታክት ክትገብር እቲ ዝበለፀ ኮይኑ እዩ ዝስምዓኒ። ምክንያቱ እቲ ረብሓስ ኣብኡ እዩ ዘሎ። ድሕሪ እቲ መንእሰይ ተላዒሉ ከዓ ኦልሬዲ እቲ ነገራት እንዳተፈትሐ እውን ክኸይድ ምዃኑ ይርድኣካ እዩ። ስለዚ ተሓዛዚልካ ማለት እዩ። ንስኹም በቲ ሓሳብ፣ በቲ ታሪክ፣ በቲ ሓቂ ትቕልብዎ፣ ንሱ ድማ ብግዜኡን በቲ ዘለዎ ዕድላትን ከዓኒ ነቲ ሓቂ ኣብቶም ዓበይቲ ዘሎ ነቲ ሃገር ዝኸውን ነገር ንምስፍሕፋሕ ምኽንያት ክኸነኩም ይኽእል እዩ ዝብል እምነት ኣለኒ። እሞ ወዲኤ ዞር የቐንየለይ። ታንክ ዩ ረዳዝጊ። ብዛዕባ እዚ ንመንእሰያት ብኣፍ መንእሰያት ምእታዎም ዝበልካዮ ምናልባት ንምሳሌ እንታይ ሽሙ ክንገብር ንኽእል? ንስኻ እንታይ እዩ ንስኻ ክትፃወቶ ትኽእል ግደ? ንምሳሌ ንሓደ ክልተ ሰለስተ መደባት ከተቕርበሉ ትኽእል። እቶም መንእሰያት ክሰምዕዎ ኣለዎም እትብሎ፣ ንሳቶም እውን ክቕበልዎ ይኽእሉ እዮም እትብሎም መደባት ከምዚ ንኸዶ ዘለና ማለት እዩ ከተቕርቦ ትኽእል። ካሊእ ተሪፉን ንስኻ ሆስት ክትገብሮ ነቲ ኣኼባ ክንገብሮ ንኽእል ኢና። ይኹን እምበር እቶም ዝሳተፉ መንእሰያት ትብሎም ወሰንቲ እዮም። ምክንያቱ ክሳዕ ሕጂ እንተኾነ እስከ ንሳተፍ፣ እስከ ስምዕዎም እንታይ እዮም ዝብሉ ዘለዉ ብዛዕባ ንሕና መንእሰያትን ብዛዕባ እታ ናይ መፃኢት ሃገርና ዝቃለሱላ ዘለዉ ምእንታናን ንሳተፍ። ጌጋታት እንተልይዎም ኣብ ኣፕሮች ናቶም ይኹን ዋላ ኣብ ትሕዝቶ ቅሉዕ ኣኼባ ስለ ዝኾነ ክንቋየቕ ንኽእል፣ ክንነቅፍ ንኽእል። ስለ ዝኾነ ተራና ምእንቲ ረብሓና ብዝልወጠሉ ከመይ ጌርና ክንሳተፍ ንኽእል ዝብል ምልዓል ምክያድ የገድስ ማለት እዩ። ስለዚ እዚ ክንገብር እንተኽኢልና ኩሉ ግዜ እቲ ምእንታኦም ምእንታኹም ኢልና እንቃለሰሉ ዘለና ቃልሲ ኣድማዒ እንዳኾነ ክኸይድ ይኽእል ማለት እዩ። ካሊእ እኮ ዘቃልስ ምኽንያት የብልና። ኩሉ ግዜ እቶም ተጋደልቲ ዝነበርና እንብሎ እንታይ፣ ንምንታይ ተጋዲልና? መጻኢ ወለዶ ምእንቲ ክሓልፈሉ፣ ንሱ ከይጋደል ከይመውት ምእንቲ። ስለዚ ናፃ ሃገሩ ወኒኑ ከመሓድራ እዩ። ቃልሱ ከዓ ናይ መነባብሮ ቃልሲ ጥራሕ እዩ፣ ሳይንስን ቴክኖሎጂን ጥራሕ እዩ። ስለዝኾነ እዚ እዩ እቲ ዕላማ ኢሉ እዩ እቲ መስዋእትነት ዝኸፈለ። እቶም ቦትኦም ሓልዮም ዝመፁ ቄናን ዕላማ ዝነበሮም ከዓ ነታ ሃገር ክረክብዎ ኣይከኣሉን። ተመሊሱ ደኣ እቲ ምእንትኡ ዝተዋጋእናሉ ዝተቃለስናሉ ኣቦታትና ዝተቃለስሉ መንእሰይ ምእንትኦም ኣብ ፈቐዶ ድፋዓት ይጉሕፎም ኣሎ። ስለዝኾነ እዚ ብግቡእ ክርድኦም ክኽእል፣ ሕቶታት ከልዕሉ ክኽእሉ፣ ከይታለሉ፣ ከይሽወዱ ድዮም ዝብሉ ኣምሓራ፣ ከይታለሉ ብቋንቋ ንባዕሉ እቲ ሓቂ እንታይ ይፈልጡ ክኽእሉ ምእንቲ ብዝከኣለና መገዲ እቶም መንእሰያት ኢንቮልቭድ ክኾኑ ከም ዘለዎ ተጌርና ሰማዒ ክህልወካ ኣሎ። ኣትሊስት ኣብ ሓደ ስቴጅ ክልተ ሰለስተ ኣርባዕተ እንተ ደኣ ኣልዮም፣ ንሕና ከም ዝበልካ ሆስት እንድሕር ጌርካዮ ንስኻ፣ ንሕና ንሰምዕ መፂና ኢድሓፍ ኣቢልና ሕቶ ወይ ርእይቶ እንተልዩና ከም ሰብና ነቕርብ። ስለዚ እቲ ክልተ ሰለስተ ስቴጅ ባይ ስቴጅ ክቐርብ ዝኽእል መልእኽቲ ናብ መንእሰያት ብከምዚ ፈርኒሽ ክንገብሮ ንኽእል ክብለካ ኢለ እሞ ኮንፊደንስ ክሓድሮም ምእንቲ መፂኦም ከለልይዎ ክኽእሉ ምእንቲ። ብዝኾነ ናትካ ኢንፑት እሞ ተቕርበልና፣ ብከምኡ እናገበርና ክንከዶ ክንክእል ኢና። ስለዝኾነ ንሕጂ ዳርጋ ናብ 4 ሰዓት ዝቀራረብ ኢና ፀኒሕና። እቲ ዘለዓልናዮ ኣርእስቲ ንሎሚ ዝበቅዕ ኮይኑ፣ ተሓጒስኩምሉ ክትኮኑ ተስፋ ንገብር። ኣብ ዝመፅእ ቀዳም ክሳዕ ንራኸብ፣ ንስኻትኩም በብወገንኩም እዋናዊ እዮም እዚኣቶም ወይ ከነቕርቦም ኣለና ወይ ከዓ በዛ ርእስቲ እዚኣስ ኣቕረብቲ እንተተምፅኡ እትብልዎ እንተልዩ ከዓ ርእይቶታትኩም ፅሓፉልና። እንተዘየሎ ናይ ሎሚ መደብና ኣብዚ ይፍፀም። እንተ ቃልስና ግን ኣብዚ ኣይፍፀምን። ቀፀልቲ ኢና። ክብርን ዝኽርን ነቶም ምእንታና ዝሓለፉ ሰማእታት።